جزاك كاف جميلنا دما نسجدلك ساعات معلت زبارك لنا نسخاخم ساعات زمش دي دما بارك لنا قبائنا تبارك تقدس قباء أكبر لنا سلامة جميل كاب سلامة فتسمنا نصلي صلاة أملخنا بكل قبل قبر لنا أب حزن زلو صانا نعلنا أب حمام زلو فوسلنا تميم زلو نسعلنا سقاب نفس تأسف تحلنا فحزبو لا أقبلنا أب صعبا مكراب شجر زلو دما مسر فطر لهم بناي أدينا قدس رنجل مريم أمالادنت بناي ملاأخت ترادأنت بناي نبياتنا هورياتن صادقان سمايتاتن صلوات يتفلينا كل بعالمنا نريهم زلنا حما نقر دما بتصبو قير لنا كمتي نهاري الزمهار كايوم أب سمايات تنبر ربنا نبلنا نسوعك لنا سمايات تنبر ربنا سمكاي قدس من قصغات مزا فاركاهم تاب سماي قوم دما مدري يكون عائلة مقبنا على محبنا احنا نزودولنا بدلونكم تحدقنا لهم بدلنا نعوسنا انتقلنا كوك فادحنا النمبر فتنا عيتأتونا نقسن حيلين كبرن زال على امنت كايما امين اوغزت يا مريم انا قدس جبريل ملا سلام تا سلام لك له حلنا خدن قليخي بسقاهم دنقليخي عدي جابير صبات قويتا سراوي سلام لك له نسخي كابع نسبرختيخي فركرسهم برغي اومل تسقا جابير مساخي اوفست دس بلكي عطياتنا خسري لنا نفت ودخي يسوس كريستوس منتانا حرات لمن لنا امين افتحوا يسرق دينا املاك المدان يسوس كريستوس كاني كان زرعت يدم ذاتي أبسا ولد لور كساتي برهان انتم أويا كانت وعيديا كنات ران سايرق وصانات بسمكم كنوا فتانون تهاني يرسين سبلوان سميت زيو مهارن كرسوس نبال عصر تخلتين زيو مهارن كرسوس دي مهارن كرسوس دي مهارن كرسوس زيو مهارن كرسوس دي مهارن كرسوس دي مهارن كرسوس زيو مهارن كرسوس دي مهارن كرسوس دي مهارن كرسوس زيو مهارن كرسوس دي مهارن كرسوس دي مهارن كرسوس كمون بنتك زيتنا مريم مهارن كرسوس نبال عصر تخلتين بنت اجزيتنا مريم نكسوس بنت اجزيتنا نكسوس بنت اجزيتنا مريم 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 نكسوس ذا سعزيا من بارسغا غويتانا يسوع كريستوس ام مقبرن نفصمتا ساعات معلتن ايا كمون دك أسام سالمو سلازخونه كم موداتا غزي عدم سر تقصر ناي مسغانا صلوت سناي نغر نغبرلنا يقرب حال جي ابيهر ابون غويتنا املغنا مدحنا يسوع كريستوس نمسكن لنا شاورنا رديناني حلونا نقربنا تقبلنا انت معقبنا نصنعنا سعادة سعادة يعونا بتحنا ايو الجون بذا قدس على الزيان كل زمن يوتنا بفصم سلام كحلونا كل نزع الزيابير املغنا نلمنا لنا وغويتانا الزيابير كل التحزاب بنقيتنا أملغنا مدحنا يسوع كريستوس دعلي كل جبرين من تقول جبرين أو تقول جبرين نمسكنك علينا سلا سور كنا نزرد أخنا نزحل خنا نبخاون سلا زقرب كنا نتقبل كنا سلا زعب كنا نزتنا خنا سعادة يعون سلا زب صح خنا نمسكنك أو قويتا يقرب لنا أو مفكر سب سلا زند منك علينا كم محرت كون دلل لنا إذا قدس على زي عن كل زمن وثنان نأخذ مفرا بفصم سلامكم فصم هبنا كل قناعتين كل مكران أبو نقولن زخنا كل قبل الشيطانين مخرخوا فعصبات من على سلام أو قويتا كبير كاب كل حزب خونا رح كاب زرياب زلنا يبطعونا رح يطعم زحيشن عزلنا تمانيا عن كربيتين كل حد يسأل عن كرقب سلطان ذهب كنا نسخة خمو كاب كل خفا أدحنا على حنا برنا فتنا يتأتونا عدو الدقاق ويتنام لغنا مدحنا يسوع كريستوس من تفقر سبيل وزقور محرتين غيتان شغا معرم حوم زغن منفس قدسن سقانان صنعتن وزلكا رومان كل سعن نزل عالم امين يعني السحا مزمور حمسان حدن واملاك كم سالخا محرني كم تعبير رايق ابساي دمسس كاب ابساي صبيك حسبني كاب حطياتي ون اطريني أنا أبساي فلت اللهم حتياتي كل جزيب قدم إيو بزربا خاص صادق فردخا نسون كاتركب سأنا ناخاتراي بدلكو أب قدمي كي قبركو إنه بأبسات ولدكو نيك أب حتيات أنا ستني
نون حق وشت يقتلوا أبعبو أنت محرني أنت خسرت تسمع زات ريني كبرت كسعودو صبني تنسقط قد كاين عصم تحقوساس بحتان حقوسين أسمعني قزقاب حتياتي كولو نبزل أبساون دمسسو وأملاق طوري لب فطر اللي صنع منفس كاوشتي حدث كاب قد كاي دربيني قدس منفس كاون يتقدفني حقوس مدحن كامل سلي فقادنيا منفسون دقفني مقد خان مفرسو مرمئيه حتى أنا بخاخم اللسو إيام وأملاخ مدحاني كاب رادم عناك فني لسانين صدق حال الكتب لولو إياه ويثاء فين مسكانا خنقرس خنا فريك فات مسوعات بحب لكاني تزي كون اسم قرب كل كان ري مسوعات مرارايتو بقوني غمو مسوعات أملاخ سور منفسيو وأملاخ نسورون كت البايت نقوني خا نتسيهم تصقها سناي قبر الله مكات أتي رسالة مندق شعب مسوعات صدق بزحر مسوعاتي ومد مسوعات بحك لكايو شو عم مسوي إخا أروح أقرب الكايوم هللويا صلاة جزية دكاس نكرسون نقصين أملاخين بس قانا أقرب له حتى يعطيك حد قال لك منه ቃለ ሕይወት يسمعلنا ቃለ ሕይወት አቡናይ አቡና በመልአከ ሰላም መዝሙር ዳዊት 130 አዴና አዴ ብረይ መዝሙር ዳዊት 131 አዴና መምህር ሳራ መዝሙር ዳዊት 132 አዴና ኤልሳቤጥ መዝሙር ዳዊት 133 ሀብትና ረዘነት መዝሙር ዳዊት 134 አዴና ትርሓስ መዝሙር ዳዊት 137 ሀብትና ብርሀት መዝሙር ዳዊት 138 ሀብትና ሙሉ 100 መዝሙር ዳዊት 141 ሀብትና ፍረወይኒ መዝሙር ዳዊት 142 እሺ አቡናይ ተመስገን እግዚአብሔር ይመስገን አዴና ብረይ መዝሙር ዳዊት 146 አዴና መምህር ሳራ መዝሙር ዳዊት 147 ሀብትና ረዘነት መዝሙር ዳዊት 148 ዓወል ከተም ብልና ወዲ ከተኾንኪ አቡናይ ወዲ ያለሁ አራይ መዝሙር ዳዊት ነበር 148 ፍጥረታት ኩሉ ንእግዚአብሔር ይመስገን ሃሌሉያ እግዚአብሔር ካብ ሰማያት አመስግኖ ኣብ ኣርያም አመስግኖ ኩልኩም መላእክቱ አመስግኖ ብዘለኹም ሰራዊቱ አመስግኖ ኣትን ፀሓይን ወርሕን አመስግኖ ኣቱም ብሩሃት ከዋክብቲ አመስግኖ ኣቱም ናይ ሰማያትን ኣብ ልዕሊ ሰማያት ዘለኹም ማያትን አመስግኖ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር ይመስግኑ ንዘለዓለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ ኣመስግኑ ኣቱም ገበላት ባሕርን መዓሙቕን ኩልኩም ኣቱም ሓውን በረድን ሳሒታን ግመን ቃሉእ እተስልጥ ትበብላን ኣቱም ኣኽራንን ኮራቢትን ኩልኩም ፈረይቲ ኣእዋም ፅሕድታትን ኩልኩም ኣራዊትን ኩልኻትኩም እንስሳ ለመም እትብሉ ነፈርትን ኣዕዋፍን ነገስታትን ምድሪ ኩልኻትኩም ኣህዛብ መሳፍንትን ኩልኻትኩም ፈረትን ምድሪን ኣጓብዝን ጎራዝትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግኑ ንህዝቡ ቀርኒ ኣልዓለ ስለዚ ኩሎም ቅዱሳን ደቂ እስራኤል እቲ ዝቐርቦ ህዝቢ የመስግኑ ኣሎ ሃሌሉያ አሜን ስለ ቃላት እግዚአብሔር ይመስገን አሜን ሃሌሉያ ቅዱስ እግዚአብሔር ጸባዖት ፍጹም ሙሉእ ሰማያቶም ምድሪ ቅዱሳት ተስፋቲከ ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ጻድቕ ንኣምላኽ ዝፈርሕ ንጽናዕ እስራኤሉ ንጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣይ ሞት ከም ዘይርኢ ድማ
بمنفس قدس سغلي صلو نبره بمنفس كأنا بيت مقدس مسعي ولدنا يسوع تصان كم سرعات قبرلو مساعته وسمان دم عبيد حقفو نعملاخون كم ننابل بارخو وقوي ثاني تنازع مقلات برهان حزب خاسر ألون كبرت خونا بكل مهلو زد على خيو ندحان كعينتي كابر أياس حجي غمت زربخان نباريخا بسلام كفان وإخابله سجانا نجابير أملاخ يكون أمين أو كرسوس أملاخنا سيراب بخان منفذ قدسن لمن كل سعن نسجد كالونا أمين آمين ቃለ ሕይወት ይስማዓልና ኣዴና ኤልሳቤጥ ክፍልታት ጸሎት ኣለኹ ድየ ወላኽን ጽቡቕ ኣሎ ጽቡቕ ስምዓል ወለከ ተዳለዚ ኣኸ እሺ ክፍልታት ጸሎት እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ እቲ ኣብ መገጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዙ ሓጢኣተይ ርዕድን እንቅጥቀጥን ኣለኹ ግን ከ ነፍሰየ የና ኣብ መሬት ትነብሪ ካብ ሃለኹስ ተነስሒ ምክንያቱ መሬት ኣብ መቓብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ ኦ ኣምላኸይ መሓርንን ኣድሕነንን እናበልኪ ተማሕፀኒ ስብሃት ለኣብ ወወልድ ወመንፈስ ቅዱስ ሓደ ኣምላኽ ኣሜን ይቕኒለይ ሜን ቃለ ሕይወት የስማዓልና ሓብትና ብርህት መዋእል ሰብ ዘይውዳእ እሺ መዋእል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውንሲ ነፍሰይ ንጹር ዝኾነ ምክንያት ንሃለወኪ ነይሩ ግን ከ እቲ ጽዩፍ ዝኾነ ተግባራት ግን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ግራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እቲ እትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንብድ ነቲ ዘለኣለማዊ ፍርድኻ እምብርክኽ በቲ መለኮታዊ ነፀብራቃዊ ብርሃንካ ኣንቀጥቅጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግዱስ ዝኾንኩ ናይቲ ተቐባሊ ቀረፅ ኣብነት ብምውሳድ ኣፍ ልበይ እንዳወቃዕኹ ኦ ኣምላኽ ኣነ ግበነኛ እየ እሞ የቕረበለለይ እብል ኣለኹ ኢዘኒ ወይ ዘልፈኒ ወለዓለም ዓለም ኣሜን ቃለ ሕይወት የስማዓልና ሓብትና ይርግዓለም ኦ ንጽሕት ድንግል ቃለ ሕይወት የስማዓልና ቃለ ሕይወት የስማዓልና አሜን ኦ ንጽሕት ድንግል ናብ ميت كون كلا خير قال ما حبتها يسمعنا له قريت حاجة غني سمعنا سمع له قال هوات يسمعنا خبرنا أملاحنا يخون ونتي دنقل ناب باريخي اتي قلت لا رديئت كي زرجحي نتي أب حلناي كم معبل زقامات الكفؤ حسابات كباي عرحقيو نتا حممت نفسي بخنتو النت أزيو حلوتا تفئوا علو أمو ናብ ጸሎትን ምንቃሕን ኣበግስያ ምክንያቱ ንስኺ ኣካላትን ምሕረትን እትልምንን ኣላይት ኣደን ኢኺ ኣሜን ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ኣሜን ቃለ ሕይወት የስማዓልና ሓብተና ሙሉ ወጎይታ በዛ ላይ ተዚኣና ዓሞ እሺ ከመይ ውዒልኩም እግዚአብሔር ይመስገን ወጎይታ ዛለይቲ እዚኣ ንዓሞ ብዘይ ሓጢኣት ክንሓድር ሃለወና
وأملخ أبوتاتنا نسخة بروخيخا برختك أزي بزحيو قدسم كاون زالعالم كبري زمالأيم آمين وقويتا كمتي أباخا توكلنا يزلنا محرتك خمو تخللنا يعني تخلو نعاخا يتبع اللوا نسخة أبوانا مقوتهم وأملخنا مدهننا وتسفق الله وسن مدري سمعنا وقويتا نسخة كابز عادتي زين زالعالم تدحننا تعقبنا آمين وقويتا بروخي خمو فردخا مهرني وقويتا بروخي خمو حقنت كاردني وقويتا بروخي خمو خبر خابرها لي وقويتا محرد كان زالعالم ينبر وقويتا نعي نتقبر إدكا ካብ ወለዶ ናብ ወለዶ መቆብዬ ስለ ዝኾንካ ኣይትፀገኒ ወጎይታይ ንዓኻ በዲለ እሞ መሓረኒ ነፍሴ ኣድሕናን እናበልኩ ፅለ ኣለኹ ኣሜን ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ሂወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቅኑዓት ልቢ ትምፃእ ጥጋን በረኸትን ምስጋናን ብሓቅናትካ እዩ ጎይታ ቅድሚ ዓለም ዝነበርካን ዘለዓለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋና ውዳሴ ግርማ ይግባእካ ሎምን ክስ ኩሉ ሰዓን ዘለዓለም ዓለም ኣሜን ልዑል ጎይታ ብኣኻ ምእማንን ንስብካ ምዝማርን ሰናይ እሞ ምሕረትካ ብፅባሕ ሓቅነትካ ድማ ለይቲ ለይቲ ኣዘንቱ ኣሜን ስለ ቃላትኩም ምስጋና ይኹን آمين قال هو تسمع لنا أدينا ترحاس والدو وداسي سلوس قدوس ميتي خنزل لنا أبيت كما እግዚአብሔር ይመስገን ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ቅድስት ድንግል ማርያም ዝተወለደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቐለ መሐረና ቅዱስ እግዚአብሔር ቅዱስ ኃያል ሕያው ዘይመውት ኣብ ሳልሳይ መዓልቲ ካብ ምውታን ዝተንስኤ ብምስጋና ናብ ሰማያት ዝዓረገ ኣብ የመን ኣቦኡ ተቐመጠ ኣብ ንህያዋንን ንሙታንን ክፈርድ ከም ብሓድሽ ክመጽእ እዩ ጌታ መሐረና ምስጋና ንኣቦን ወድን መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን አሜን ቃለ ሕይወት يسمع لنا وسلس قدوس محرنا وسلس قدوس محرنا وسلس قدوس محرنا وغويتا حتياتنا حدقلنا وغويتا بدلنا يتصبصبلنا وغويتا أبسانا يقربلنا وغويتا نحمات بغاب صحيما من تتقدسهم كالكا فوسم وغويتا نتمزمتو أبوتاتنا نديتاتنا نحواتنا نحاتنا كأنا بسم عرف وخاب حتيات نزخون كا غويتا محرنا وخاب حتيات نزخون كا غويتا ردعنا لما أنا ناخا تقبلنا كبر المسكانا بفصم عرقن قدسنا نعخي قب أمين وغويتا محرنا وغويتا محرنا وغويتا بارخنا وغويتا بقعات برنا بمسكانا خمزلنا خمسلب سمايات نبر أبوانا سنكاي قدس منقصات مصاء فقد كام تعب سمايكم ودمان بريخون نعلت مقبنا لما حبنا نحنا نزبدلنا بدلهم كم زحدقنا لهم بدلنا نعسانا ندقنا وكفاد خننا مبرق فتناي تأتونا منقستن حيلين كبرن نزل علم نتكاين ين أوزتي مريم بناي قدس جبريل ملا سلام لك اللهو حنا خدن قليخي بسقاخو ندن قليخي عدا إجابير تواعد قويتا سراوي سلام لك اللهو نسو كوانس برختيخي فراكر سخون برخي أوملي تسعقا إجابير مساخي أوفست داسي بالكي عاتياتنا خسريلنا نفت ودخ إيسوس كرسوس منتانا محرات لمن لنا أمين ቃለ ሕይወት يسمع لنا حابتنا ممهر التمنيت مسقانا نقدس دنجل مريم آمين يسمعني
ምስጋና ንቅድስቲ ድንግል ማርያም ቅድስቲ ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣዶ ክርስቶስ ሰላም ንብለኪ ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክና ቅድስቲ ድንግል ሰላም ንብለኪ ንሓጢኣት ነብስና ሓዲጉ ክምሕረና ናብ ጎይታ ለምንና ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክስግወና ለምንልና ናይ ሓቂ ንግስቲ ድንግል ሰላም ንብለኪ ንኣማኒኤል ኣምላኽና ዝወለድክና ኩርዓት ዘርእና ሰላምታ ነቕርበልኪ ድንግል ብጎይታና ኢየሱስ ክርስቶስ ተኣምነት ኣማላዲት ሓጢኣትና ምእንቲ ክሓድገልና ተዘከርና ኣሜን። ቃለ ሕይወት የስማዓልና። ኣዴና ብረይ መእተዊ ጸሎተ ሃይማኖት እሽቦነ መእተዊ ጸሎተ ሃይማኖት ኣዲ ሓቀኛ ብርሃን ንኽብረኪ ቅድስቲ ድንግል ወላዲት ኣምላኽ መድሃን ዓለም ስለ ዝወደልክና መጺኻ ነፍስህና ስለ ዘድሓና ነመስግነኪ ጎይታናን ንጉስናን መድሃንና ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃን ዕልልትኦም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ጎይታ መሓረና ጎይታ መሓረና ጎይታ ባርኸና ኣሜን። ቃለ ሕይወት የስማዓልና። ኣሜን። ኣዴና መምህር ሳራ ንሃይማኖት ጸሎት እሻቦና ኩሉ ናይ ሃይማኖት ጸሎት ኩሉ ብዝሃዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ ኣምላክ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ህልው ብዝኾነ ወልዲ ኣብ ዋልዱን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምሳብ ማዕረ ዝኾነ ኩሉ ብኡ ዝተፈጥረ ዘይኩ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ ይቦን ምእንታና ምእንቲ ሰብ ምእንቲ ድህነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘበን ጴንጤና ጲላጦስ ምእንታና ተሰቕለ መከራ መስቀል ሃመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሞታት ተፈልዩ ተንስአ ብክብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብክብሪ ክመጽእ እዩ። ንመንግስቱን መወዳእታ የብሉን። ጎይታን መህወይ ብዝኾነ ካብ ኣብ ዝሰረፀ መንፈስ ቅዱስ ንኣምን ምስ ዓብን ወልድን ንሰግደሉን ነመስግኖን ብነቢያት ዝተናገረ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሃንቲ ቅድስት ቤተ ክርስቲያን ንኣምን ኃጢአት ንምስትስራይ ብሃንቲ ጥምቀቱን ንኣምን ትንሣኤ ሙታን ንዘለዓለም ዝመጽእ ህይወቱን ተስፋ ንገብር ጎይታ ጸሎትና ሰሚዕኻ ኃጢአትና ህደገልና ኣሜን። ቃለ ሕይወት የስማዓልና። ጎይታ ጸሎትና ሰሚዕኻ ኃጢአትና ህደገልና ክርያላይሶን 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 ክርያላይሶን
ክሪያላይሶን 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 ሓብትና ፍረወይኒ ቅዱስ ቅዱስ يا بني قال هو تسمعنا قال هو تسمعنا قدوس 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 እግዚአብሔር ጌታ ሰራዊት ሰማይ ምድርን ክብርካን ብሰም ክብርካን ብልግስኻን ሙሉኣት እየን ኩሉ ትመልኽ እግዚአብሔር ኣቦ መሓረና ወጌታ ሰራዊት ኣምላኽና ሓይልታት ምሳና ይኹኑ ምክንያቱ ኣብ ግዜ ሽግርናን ጭንቅና ዜካ ካደዳ የብልና ጌታ ኣምላኽ ኣባና ሕድር በደልና ቀረታ ምሕረትን ግበረልና ነቲ ብድሌትና ብዘይድሌትናን ዝገበርናዮ ምፍላጥን ዘይፍላጥን ፍላጥን ስራሕናዮ ስውርን ጉህድን ዝኾነ ሓጢኣትና ምእንቲ እቲ ኣብ ልዕልና ስሙ ቅዱስ ስምካ ኢልካ ጌታ ቀረበለና ጌታ ከም ምሕረትካ ዳ እምበር ከም ተግባርና ኣይኹን ጌታ ቁንዓት ግበረና ምስጋና ከምዚልና ንፅልይ በከመ ምሕረትከ አምላክነ ዋኮ በከመ አበሳነ በከመ ምሕረትከ አምላክነ ዋኮ በከመ አበሳነ በከመ ምሕረትከ አምላክነ ዋኮ በከመ አበሳነ ወጎይታ ብቃት ግበረና ምስጋና ከምዚልና ክንፅልይ ብሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ ምታ ብሰማይ ከምኡ ድማ ምድሪ ይኹን ንዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንክንሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰረየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ኣብ ተግባርኹም ብቓል ብሓሳብኹም ብክልዋሳትና ዝሓጣናዮ ንስኻ ርሕሩሕን መብቀል ሰብን ስለ ዝኾንካ እንተ ትቅድስም ካልካ ተዓረቐናን ሕደገልናን ብኣምላኽ ብሰላም ክንሓድር ሰላማዊት ለይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክህልወና ከዓ ናይ ሰላም መልኣካ ለኣኸልና ብፀጋን ብርህራያን ትመብቀል ሰብ ዝኾነ ሓደ ወድኻ ጎይታና ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳስያን ግርማን ዘለካ ማዕሪኻ ዝኾነ ብኣወት መንፈስ ቅዱስን ምስጋና ይግባአካ ሕጀን ንዘለዓለም ዓለምን ኣሜን ሕነሶ ከፍ ሰዓት ዝፅለ ጸሎት ኦ ጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይና ምድርን ብክብረት ዝገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻ ርሕሩሕን ነቶም ዓነ ዝቐዳማዮም ሓጢአተኛታት ትምሕር ንሓጢ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ፅበዮም ዘሎ ተስፋ ሰማያት ክረኽቡ ኩሎም ናብ ድሕነት እትዕድን ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታት ልማዓናና ትቕበል ህይወትና ኣቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንፅህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉእ ሓዘንን ስቅያት ትብርድኣና ህልውናም ክንዕቀብ ብቅዱሳን መላእክትካ ሓልወና ናብ ውህደት እምነትካ ነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለኣለም ብሩኽ ኢኻ ኣሜን ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንፅሊ ብሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ ኣብ ታሕቲ
ዕለት መግብና ለማሕበርና ንሕና ንዝበደልና ወገለም ከም ዝሓደግና በደልና ንዓወሳና እንደገልና ክፋድ ሕንና ንበረብ ፈተና ይትእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ውዕልና ከድንገል ይኸ ብስጋ ኹን ድንግል ኣደ እግዚኣብሔር ፀዋዕት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ይኸፍረ ከርስኹም ብርኺ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስእቲ ደስ በልኪ ኃጢአትና ክሰረየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ክብርን ምስጋናና ኣምላኽ ይኹን እግዚኣብሔር ስማዓና እግዚኣብሔር ይቀበሎ ተረፈ ግዚያና ድማ ኣምላኽ ይባርኸልና ቃል ሕይወት የስማዓልና ራይ ዝኸበርኩም ህዝበ እግዚኣብሔር ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ግዚኹምን ስራሕኩምን ዕረፍትኹምን ኣወሃሂድኩም ብጥባዕትን ብኣንቃዕድዎን ትከታተልዎ ዘለኹም ልዑለ ባህሪ ፈጣሪና ክሳብ ሰዓት ዝብድሓን ሰላም ዓቂቡ በዚ ቅዱስ ኣገልግሎት ክንሳተፍ ንዝረዳእና ንዝደገፈና ናይ ባህሪ ምስጋና ይብፅሓዮ ንዓኻትኩም ከዓ ንኹልኹም ትብሕቡ ዝርኢ እግዚኣብሔር ሴተ ጻድቃን ኣስበተ ፍታን ይኽፈልኩም ሎሚ ከም ፍቓድ እግዚኣብሔር እንሪኦ ናይ ሃይማኖት ኣበው ናይ ቅዱስ ቄርሎስ ምዕራፍ 79 ካብ 36 ቁፅሪ ኢና ክንርኢ ኣብ ዘፍጥረት ምዕራፍ 3 ካብ 1 ክሳብ 19 ኣንቢብና ነርና ዲና ኣቦና እዚአን ንባባት ካብ 37 ኢና ንጀምር መስለን 37 ይመስለኒ ልቦና ኣራይ እግዚአብሔር ይደግፍክን ኣራይ ኣዴና ብረይ ዕብራውያን 2 ካብ 8 ክሳብ 12 ምንባብ ቁፅሪ 37 ኣቦና ብመልአከ ሰላም ናባኹም ማራይ ቆርብ ያሪ ሊያበኑኒ የማንኩም አብሎ ሕጂ ኸበነ ይስተ ወስወላ أدقق ولا بلوغ ربطان دارك سابلكم ኣራይ ከይደቅቕ ኢለንዲ ሕጂ ይርአ ኣሎ ኣቦና ይርአኒ يشتا يبنا ኣይ ለውጥ ኣየምፀን ሕጂ أنت عند حن ولا مصحف قبل حن كلهم دريوة خوينا እስኪ ክንካልኦት ይርአ ኣሎ ኣይርአኒ ይርአ ኣሎ ባ ኣሎ ምናልባት ናይ ኣቦና ክታይ ከይትኸውን ወዲኣ ትርአ ኣሎ حن مصحف قبل أنا ሓራይ ኣቦና قطري سالاسان شوعتن እግዚአብሔር ቃል ናብ ዓለም ወረደ ካብ ዘር አብርሃም ከዓ ስጋ ተዋሃደ ነቲ ቅድሚ ህልውና ደቂ ሰብ ቀደም ኣብኡ ዝኣተወ ናይ ቀደም መርገምን ፍዳን ምእንቲ ከጥፍእ ንሕዋቱ መሰለ መድሓኒና ስጋን ነፍስን ከማና ምስ ተዋሃደ ከዓ ገዛ ርእሱ ካባና ከም ሓደ ቆፀረ ንኣና ነቶም ንዕኡ ብምኽዳዕና እግዚአብሔር ሓዲጉና ዝነበረ ነቲ ብበቀል ዝረኸበና መርገም ምእንቲ ክስዕር ሽዑ ነዚ ቃል እዚ
ብዛዕባ ህላዌና ኣምላኸይ ንምንታይ ሓደካኒ በለ። ቃል ህይወት ዕብራውያን 2:8-18 ንኩሉ ናብ ትሕቲ ኣእጋሩ ኣግዚእካዮ ንኩሉ ከግዘአሉ ከሎ ንዕኡ ዘየግዝኦ ሓንቲ እኳ ኣይሓደገን። ግናኸ ኩሉ ከም ትግዝኦ ንሕና ገና ሎሚ ኣይንሪኦን ኢና ዘለና። ነቲ ብምክንያት ስቅያት ሞቱ ካብ መላእክቲ ገለ ቁሩብ እተታሕተ ኢየሱስ ግና ብፀጋ ኣምላኽ ኣብ ክንዲ ኩሉ ሰብ ሞተ። ምእንቲ ክጥዕምሲ ኣክሊል ክብርን ግርማን ተኸሊሉ ንሪኦ ኣለና። እቲ ኩሉ ምእንታኡ ኩሉ እውን ብእኡ ዝኾነ ንብዙሓት ውሉድ ናብ ክብሪ እናኣተዎ ነቲ ርእሲ ምድሓኖም ብስቅያት ክፍፀም ተገብኦ። ማለት እቲ ስቅያ ዝቅድስን እቶም ዝቅደሱን ኩላቶም ካብ ሓደ እዮም። በዚ ምክንያት እዚ ከዓ ምስ ስምካ ንኣሕዋተይ ክነግሮም ኣብ ማእከል ማሕበር እውን ክዝምረልካ እየ ኢሉ ኣሕዋተይ ንምባሉ ኣይሓፍርን እዩ። ደጊሙ ከዓ ኣነ ኣብኡ ክውከል እየ ከም ብሓድሽ እውን እኒኹ ኣነን እቶም ኣምላኽ ዝሃበኒ ውሉድን ይብል እምበኣርሲ ብሓቂ ንዘርኢ ኣብርሃም ኣልዓሎም እምበኣር ንመላእክትስ ኣየልዓሎምን እሞ እቶም ውሉድ ብደምን ስጋን ካብዚ ሓብሩስ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር ንሱ እውን ዲያብሎስ እዩ። ነቶም ብፍርሃት ሞት ብዘሎ ዘመኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውፅኦም ኢሉ ንሱ እውን ብኡ ሓበሮም። ስለዚ ነቲ ሓጢኣት ህዝቢ ምእንቲ ከተዓርቕ ብናይ ኣምላኽ ዘበለ ደንጋፅን እሙንን ሊቀ ካህናት ምእንቲ ክኸውን ብኩሉ ነቶም ኣሕዋቱ ክመስሎም ተገብኦ። 18 ንሱ ባዕሉ ክፍተን ከሎ ተሰቂዩ እዩ እሞ ነቶም ዝፍትኑ ክረድኦም ይከኣሉ እዩ። ኣሚን። ቀረታ በነ ቃል ህይወት የሱስ መዓልና ኣዴና መምህር ሳራ ዕብራውያን ምዕራፍ 5 ካብ 7 ክሳብ 10 ንባብ ቁፅሪ 38 ኣቦና ብመልአከ ሰላም ናባኹም። ንሱ ንባዕሉ ልማኖ ከም ዝደሊ መሲሉ ነቲ ቀደም ዝረኸበና ፍዳ ኸባና ምእንቲ ኸርሕቕ ንኣብ ለመኖ ከመይ ከም ብሓድሽ ድማ ክዝክረና ካብኡ ከይፈልየና ንኣብ ክልምኖ ኣርኣያና ወሰደ። ስለዚ ጎይታና ኢየሱስ ክርስቶስ ንኩሉ ምግባር ሰናይ ጀማርን በኩርን ኮነና። ሰብ ብምዃኑ ካብ ኣብ ምሕረት ዝምነ መሲሉ ናይ ጥንቲ ህይወት ኣዳለወልና። ነዚ ከዓ ንህላዌና ቀዲሙ ኣዳለዎ። ንሱ ግና ብባህሪኡ ፍጹም እዩ፣ መለኮቱ ድማ ከቶ ምንም ጉድለት የብሉን። እቲ ተዋሃዶ ስጋ ድማ ብሓቂ ናቱ ናይ ብሕቱ ኮይኑ እዩ። ቃል ህይወት የስማዓልና። ራይ ሓብትና ሙሉ መዝሙር ዳዊት 22 ቁፅሪ 25 ሓብትና ረዘነት መዝሙር ዳዊት 145 ቁፅሪ 13 ሓብትና ፍረወይኒ ዳንኤል 4 ቁፅሪ 32 ኣቦና ኣይን በኳን ኮታ ናይ ዕብራውያን ቅሬታ ዴና እግዚአብሔር ይደግፍኩም። አሜን። እቲ ንሱ ብዘመን ስግኡ ከሎ ብብርቱዕ ኣውያትን ንብኣትን ናብቱ ካብ ሞት ከድህኖ ዝከኣሎ ጸሎትን ምህልላን ምስ ኣቅረበን ብዛዕባ ንኣምላኽ ምፍራሑ ምስ ተሰምዐን ወዲ እኳ ክነሱ በቲ እተስትዮ ስቅያት ምእዛዝ ተመሃረ። ከም ማዕርግ መልከ ጼዴቅ
ብኣምላኽ ሊቀ ካህናት ተሰሚዩ ፍጹም ምስኮነ ከዓ ነቶም ዝእዘዝዎ ዘበሉ ኩላቶም ንናይ ዘለዓለም ምድሃን ምክንያት ኮኖም ኣሜን። ቃለ ሕይወት ይስማዓልና። ኣሜን። هاي نباب قصر 4 أبونا ببلغ كسلام نباهم قصري 3 ساعات نقريتها وساسا ساعتين نحنا نسو بسقاو خمزمتن فلتينا سب كوين ዝፈፀመ ተግባር ድማ ብኡ ንዑቅ ወይ ፅሉቅ ኣይኮነን ከመይ ስጋኡ በይኑ እዩ ዝመተ ህላዊኡ ዘይመውት መለኮቱ እውን ሂወት ክኸውን ከሎ ካብ ሞት ከም ዝተንስአ ኣቀዲምና ንፈልጥ ኢና ቁፅሪ 4 ኣብ ርእሲ ቤተ ክርስቲያን ክኸውን ምስ ሃቦ ናብቲ ዝፈተዎ በይኑ ወረደ ሽዑር ሰብ ብምዃኑ ምእንታና ከም ዝሞተ ተነግረ ንሱ እውን ብመለኮቱ ዘይመዋቲ እዩ ንሱ ምስ ኣብ መለኮቱ ብዘይ ምርምር ዕብየቱ ማዕረ እዩ ብፍቃዱ ሰብ ስለ ዝኾነ ድማ ንሱ መልክዕ ባርያ ከም ዝለበሰን ከም ዝተዋረደን ተነግረሉ ቁጥሪ 41 ድሕሪዚ ናብ ክብሩ ዓረገ ናብቲ ናይቲ ምስኡ ሓደ ዝኾነ ንሱ እውን ናይቲ ተዋህዶ ስጋ ናይ ባህሪ ድኽነት ኣጥፈየ ስለዚ እቲ ተዋህዶ ስጋ ብኩሉ ዘመን ዘይምልዋጥ ናይ ቃል ክብሪ ናቱ ኮነ ንሱ እውን ጎይታ ኩሉ ምዃኑ ተነግረሉ እቲ ኣዝዩ ኣብ ዘፍቅሮ ወልድ ኣብ ልዕሊ ኩሉ ጎይታ ኮነ ስለምንታይ ደኣ ተዋህዶኡ ሓቂ ዘይኸውን መልክዕ ሰብ እንተለበሰውን ንሱስ ኣብ ጎይትነቱ ህልው ኮይኑ እዩ ዝነብር ናይ መለኮት ምስጋናን ክብርን ኣለዎ ንሱ ልዕሊ ኩሉ እዩ ናይ መንግስትነት ስልጣን እውን ኣለዎ ቃለ ሕይወት የስማዓልና መዝሙር ዳዊት ምዕራፍ 22 28 መዝሙር ዳዊት ምዕራፍ 22 ቁጥሪ 28 መንግስቲ ናይ እግዚኣብሔር እያ እሞ ንሱ እውን ኣብ ኣህዛብ ክጎይተት እዩ ቃለ ሕይወት የስማዓልና ቃለ ሕይወት የስማዓልና መዝሙር ዳዊት 145 ቁጥሪ 13 መንግስትኻ መንግስቲ ዘለዓለም እያ ግዝኣትካ ከዓ ንውሉድ ወለዶ ይነብር ኣሜን ቃለ ሕይወት ቃለ ሕይወት የስማዓልና ቃል ስምና ዳንኤል 4:32 ብሓንሳብ ኣሎ እዚ ቃል እዚ ገና ኣብ ኣፍ ንጉስ ከሎ ኦ ንጉስ ንኮበደጾር ንዓኻስ መንግስቲ ካባኻ ክደልያ እያ ይብለካ ኣሎ ካብ ሰብ ክትሰጉድ ምስ እንስሳ ምሮር ክትነብር ኢኻ ከም ኣብዑ ከዓ ሳዕሪ ከብልዑኻ እዮም እቲ ልዑል ኣብ ልዕሊ መንግስቲ ሰብ ከም ዝመልኸ ንዝደልዮ ከዓ ከም ዝህቦ ክሳዕ እትፈልጥስ 7 ግዜያት እውን ክሕልፋኻ እየን ዝብል ድምፂ ካብ ሰማይ ወረደ በዓላት ኣምላኽ ይመስገን ቃለ ሕይወት የስማዓልና ሓብትና መምህርቲ ምኒት ቆላስይስ ምዕራፍ 1 ቁፅሪ 14 ቁፅሪ 15 ክሳብ 19 ኣቦና ንባብ ኣቦና ቁፅሪ 42 ብፁዕ ሐዋርያ ጳውሎስ ወዲ እግዚኣብሔር ቅድሚ ዓለም ህልዊ ስለ ዝኾነ ንኩሉ ኣጽንዐ ኩሉም ብኡ ጽኑዕ ኮነ ናይቲ ዘይረአ እግዚኣብሔር ኣርኣያኡ እዩ ዝበሎ ስማዕ ዳግም ከዓ ብዛዕባኡ ንቤተ ክርስቲያን ርእሲ ስጋኣ ገይርዎ እዩ በለ ከም ብሓድሽ ድማ ብህላዊኡ ዘይመዋቲ ስለ ዝኾነ በኽሪ ሙታት ኮነ በለ ቃለ ሕይወት የስማዓልና
حبتنا ممبر تمنيت ቆላሲስ 1 ቁጥር 15 ሳብ 19 ቃል ህይወት የስምዐና ቆላሲስ ምዕራፍ 1 ካብ ቁፅሪ 15 ክሳብ 19 ክርስቶስ ልዕሊ ኩሉ እዩ ንሱ መልክዕ ዘይርአ ኣምላኽ ፍቅሪ ኩሉ ፍጥረት እውን እዩ ኣብ ሰማያትን ኣብ ምድርን ዘሎ ዝርአን ዘይርአን ዝፋናት ኮነ ወይስ ጎይትነት ሕልቅነት ወይ ስልጣናት ኩሉ ውኡ ተፈጢሩሎሞ ኩሉ ውኡን ንኡን እዩ ተፈጥረ ንሱ ከዓ ቅድሚ ኩሉ እዩ ኩሉ እውን ብውኡ ቆይሙሎ ንሱ ነቲ ስብኡ ድማ ርእሱ እዩ ማለት ንማሕበር ብኩሉ ነገር ቀዳማይ ምእንቲ ክኸውንሲ ንሱ መጀመርታ እዩ ካብ ምውታት እውን በኩሪ እዩ ብዘሎ ምልኣት ኣብኡ ክሓድር ኣቦ ሰሚርዎ ኣሎ እሞ ቃል ህይወት የስማዓልና ሃብትና ይርጋ ዓለም ቆላሲስ ምዕራፍ 2 ቁፅሪ 9 ንባብ ኣቦና ቁጥሪ 43 ቁጥሪ 43 ካብ ኣብ ዝተወልደ ቃል ስጋ ብምውሃድ ከማና ሰብ ኮነ ኣምላኽን ሰብን ሓደ ኮነ ንሱ ከዓ ሓደ ክርስቶስ እዩ ቅዱሳት መፅሓፍቲ ከም ዘምሃሩና ንሱ ድማ ንዘለኣለም ሓደ እዩ ፍጹም መለኮት ናቱ ዝኾነ መን ኣሎ እዚ ንህላዌ ቃል ጥራይ ከም ዝኾነ እንተደኣ ተረዲእና እዚ ነገር ዝፈቶ ኣይንጋገን ኢና እዚ ድማ ምስ ዋህድ ቃል በይኑ ተዋሃደ ኢልና ዝተዛረብናዮ ሓደ እዩ ሃብትና ይርጋ ዓለም ቃል ህይወት የስማዕና አሜን ኣብኡ ብዘሎ ምልዓት መለኮት ብስጋ ሓዲርዎ እዩ እሞ ቃል ህይወት የስማዕና ኣዴና ኤልሳቤጥ ካልኣይ ቆሮንቶስ ምዕራፍ 1 ካብ 18 ክሳብ 10 ኣዴና ትርሃስ ቆላሲስ 2:8 ንባብ ካብ ቁፅሪ 44 ኣቦና ብመልኣከ ሰላም ለወረታ ምትገረኸን ብፅኒሕ ቃል ሰብ ኮነ እንተበልና እውን ኣይተቐየረን ወይ ኣይተለወጠን ናኸ ምሳና ሓደ ኮነ ነቲ ምስኡ ሓደ ዝኾነ ስጋ ድማ ብሓቂ ንሱ ነባቢት ነፍሲ ዘላቶ ፍጹም ኣካል ገይሩ ንዕኡ ንብሕቱ ፈጠሮ እጂ ድማ ቃል በቲ ንዕኡ ዝተዋሃዶ ስጋ ከም ዝተወልደ ክንዛረብ ሰናይ ኮነልና ቁጥሪ 45 ብፁዕን መንክርን ጳውሎስ ፍጹምን ሙሉእን መለኮት ኣብ ስጋ ሓደረ ብምባል ይረዳእና ግናኸ ብሕድረት ወይ ብምሃብ ወይ ብሃብቲ ፀጋ ኣይኮነን በቲ ተዋሃዶ ስጋ ሓደ ህላዌ ሓደ ኣካል ብምዃኑ እዩ ቃል ህይወት የስማዓልና ኣዴና ኤልሳቤጥ 18 ካልኣይ ቆሮንቶስ ምዕራፍ 1 ካብ ቁፅሪ 18 ክሳብ 20 ናለ 19 ኦኬ እቲ ዝነገር ናኩም ቃል እውን ኣይኮነን ልሰድያ ካልኣይ ቆሮንቶስ ምዕራፍ 1 ካብ ቁፅሪ 18 ሓራይ ካልኣይ ቆሮንቶስ ምዕራፍ 1 أبي أتركب على كورنثوس ምዕራፍ 1 ደድሕሪ ቀዳማይ ቆሮንቶስ ملأختي باولوس واعي ካልኣይ ቆሮንቶስ እናሃለ ረኺበያ ካልኣይ ቆሮንቶስ ምዕራፍ 1 18 ስጋዕ 10 ክሳብ 20
وملك أدينا بركنيدا واسكن ببقى أتي زنجرناكم قال أول أيكونن ديا هو وصبغ الله كم زي نبري أملاح مسكرنا إيو كمي إيسوس كريستوس أتي بأنا مالت بأين بسلوانوسن تيموتيوسن أبخاتكم لتسبك ودي أملاح بؤو أوه إمبر أوه إمبر أون أيكونن انت عايز بقول زلو زي ده أوه إمبر أون أيكونن ديو هو صبغ الله أوكي أين برن ناي كله بأملاح تواهبو زلو تسفى أوه نسو إيو بزي أتي باسم إيسوس كريستوس آمين النبلو نخبري أملاح إنا النبلو نخبري أملاح إنا النبلو عليه هو اسم عنا ቆላስይስ ምዕራፍ 2 ቁፅሪ 8 እሺ ቆላስይስ ምዕራፍ 2 ቁፅሪ 8 ከም ናይ ክርስቶስ ዘይኮነሲ ብልማዱ ሰብ ከምህሮ ቁልዕነት እዛ ዓለም እዚኣ ብጥበብ ዓለምን ብከንቱ ምጥባርን ሓደ እኳ ከይማረኸኩምሲ ተጠንቀቑ አሜን። ቃለ ህይወት የስማዓልና ሃብትና ህይወት ሮሜ 10 ቁፅሪ 9 ንባብ ቁፅሪ 46 አቦና ብመልአከ ሰላም ናባኹም ንባብ ቁፅሪ 46 ንሰብ ነፍሱ ኣብ ውሽጡ ኣሎ ከም እንብሎ ካብ ስጋ ዝተፈልየ ካልእ ከም ዘይኮነ ብእግዚአብሔር ቃል ከዓ ከምዚ ኢና እንኣምን ንሱ ስጋን ነፍስን እኳ ተተዋሃደ ብስጋኡ ዝስገደሉ እዩ ከመይ ሰብ ኮይኑ እዩ ጳውሎስ ዝሰበኸሉ ቃል ሃይማኖት እውን ከምዚ እናበለ ይረዳእና እዩ ንስኻ ብኣፍካ እንተኣመንካ ብልብኻ እውን ኢየሱስ ጎይታ ከም ዝኾነ ካሞ እግዚአብሔር ካብ ሞት ከም ዘተንስኦ እንተኣመንካ ክድሕን ኢኻ ቃለ ህይወት የስማዓልና መምሲኹም ኩልኹም እግዚአብሔር ይመስገን ሮሜ ምዕራፍ 10 ቁፅሪ 9 ኮይና ኣብዚኣ ግን ካብ 9 ስጋዕ 11 ብሓንሳቤን ዘለዋ ይበቃሎ እቲ ጽሑፍ ብኡ ዝኣምን ዘበለ ኣይሓፍርን ይብል እሞ ሰብ ብልቡ ኣሚኑ ይጽደቕ ብኣፍ ተኣሚኑ እውን ይድሕን እዩ ስለዚ ብኣፍካ ኢየሱስ ጎይታ ምዃኑ እንተነገርካ ብልብኻ እውን ኣምላኽ ካብ ምዉታን ከም ዘተስኦ እንተ ኣመንካ ክድሕን ኢኻ ኣሜን ቃለ ህይወት የስማዓልና ካልኣይ ቆሮንቶስ ምዕራፍ 13 ቁፅሪ 4 ሃብተና ኣብርሀት ቀዳማይ ጴጥሮስ ምዕራፍ 3 ቁፅሪ 19 ሃብተና ሙሉ ቁፅሪ ንባብ ቁፅሪ 47 ኣቦና ብመልአከ ሰላም ንሱ ካብ ሞት ከም ተንስአ ክንዛረብ ከለና ከመይ ኢሉ ደኣ ህላዊ መለኮቱ ሞዋቲ ይኸውን ባዕሉ ብፍቃድ ስጋን ነፍስን ተዋሂዱ ሰብ ኮነ ስለዚ ንሕና ነቲ ሞዋት ስጋ ተዋሂዱ ናቱ ከም ዝገበሮ ንኣምን ብኡኡ ብስጋ ሞተ ብመለኮት ከዓ ህያው ኮነ ከመይ ንዕኡ ህይወት እምበር ጥፍኣት የብሉን ቃለ ህይወት ካልኣይ ቆሮንቶስ ምዕራፍ 13 ቁፅሪ 4 ኣነ ቀዳማይ ጴጥሮስ እየ ዘለኹ እወ ሃብተና ኣብርሀት እሺ ካልኣይ ቆሮንቶስ 13 ቁፅሪ 4 እወ ክርስቶስ ብድኻም ተሰቂሉ ብሓይሊ ኣምላኽ ህያው ኮይኑ ይነብር እዩ ንሕና እውን ኣብኡ
ንሕና እውን ኣብኡ ድኹማት ኢና በቲ ኣባኻትኩም ዝኾነ ሓይሊ ኣምላኽ ግና ምስኡ ህያዋን ኮይንና ክንነብር ኢና። አሜን። ቃል ሕይወት የስማዕልና። ቀዳማይ ጴጥሮስ ምዕራፍ 3 ወቅዲ 19 ብኡ ኸይዱ ድማ ነቶም ኣብ ቤት ማእሰርቲ ዝነበሩ ማለት መናፍስቲ ሰበኸሎም ቃላቶም ምስጋና ይኹን። ቃል ሕይወት የስማዕልና። ፊልጵስዩስ ምዕራፍ 2 ካብ 5 ክሳብ 9 ኣዴና ብረይ ንባብ ቁጥር 48 49 ኣቦና ብመልአከ ሰላም ንባብ ቁጥር 48 ንሕና ሰብ ምዃን እኳ እንተተዛረብና እዚ ንህላዌ ቃል ብዝኾነ ነገር ኣየነውሮን እዩ። ከመይ ስጋ ካብ መለኮት ኣዝዩ ዝነኣሰ እዩ። ስጋ ሓማምን ዋት እዩ። ክብርን ብጎይትነትን ድማ ብተዋህዶ ሓደ ህላዌ እዩ። ቁጥር 45 ንሕና ከማና ዝበለ ሰብ ከም ዝኾነ ስጋን ነፍስን ተዋሂዱ ከም ጥንተ መለኮቱ ከም ዝነበረ ደኣ እምበር ካብ መለኮቱ ከቶ ከም ዘይተፈልየን ከም ዘይተለወጠን ቅኑዕ እምነት ንኣምን። እሱ ኣብ ኩሉ ሙሉእ ክነሱ በቲ ብስጋ ዝተወልደ ልደት ክሳብ ሞት ተኣዘዘ። ቃል ሕይወት የስማዕልና። ኣዴና ብረይ ካልኣይ ፊልጵስዩስ ካልኣይ 5:9 እቲ ካብ ክርስቶስ ኢየሱስ ዝነበረ ሓሳብ ኣባኻትኩምን ይሃለኹም እሱ ብመልክዕ ኣምላኽ ክንሱ እቲ ማዕረ ኣምላኽ ምዃኑ ከም ምምዛእ ኣይረኣዮን። መልክዕ ባርያ ወሲዱ ርእሱ ኣሕሰረ፣ ሰውን መሰለ፣ ብንብረቱ ከም ሰብ ኮይኑ ተረኽበ። ርእሱ ክሳብ ሞት ኣትሓተ፣ ክሳብ ሞት ኣብ መስቀል እኳ ደኣ ተኣዘዘ። በናይ 9:10 ሓሳብ ብሓንሳብ ኣለዎ ብሓንሳብ ኣንብበን እሽሕር ስለዚ ከዓ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም ኢየሱስ ምእንቲ ክንብርከኽ ልሳን ዘበለውን ንክብሪ እግዚኣብሔር ኣቦ ኢሉ ኢየሱስ ክርስቶስ ጎይታ ምዃኑ ዝእመን እዩ። ኣምላኽ ናብ ልዕሊ ኩሉ ልዕል ዘበሎ ካብ ኩሉ ስም ልዕል ዝበለ ስሙን ዝሃቦ ኣሜን። ቃል ሕይወት የስማዕልና። ሃብተና ይርጋዓለም መዝሙር ዳዊት 88 ቁፅሪ 2 ክሳብ 4 ሃብተና ረዘነት ወንጌል ዮሃንስ ምዕራፍ 2 19 ክሳብ 23 ኣዴና መምህር ሳራ ወንጌል ዮሃንስ ምዕራፍ 10 ካብ 16 ክሳብ 19 ንባብ ቁፅሪ 5 ኣቦና ብመልአከ ሰላም ቁጥር 50 ዲያቦና እወ እምበኣር ንኣይሲ ዝተምሃርናዮ ብዙ ይመስለኒ። እዚ ከዓ እግዚኣብሔር ቃል በቲ ዓቕሚ ስርዓት ሰብ ምእንታና ዝገበሮ ተዋህዶ ሰብ ክኸውን ዝመፀ ከም ዝኾነ ንኩሉ ብሩህ እዩ። ካብ መለኮቱ ግና ከቶ ኣይተፈልየን። ህላዊኡ ካብኡ ኣይሓደገን። እንታይ ደኣ ነቲ ዘይናቱ ናቱ ክገብሮ ስጋ ተዋሃደ። 3 መዓልትን 3 ለይትን ንሞት ሓሊፉ ዝሃቦ ድማ ንዕኡ እዩ። ቃል ሕይወት የስማዕልና። ኣሜን። ቃል ሕይወት የስማዕልና ኣባና። መዝሙር ዳዊት 88 2 ጸሎተየ ኣብ ቅድሜኻ ይብዛሕ፣ እዛንካ ኣብያውያተይ ይብለን። ነፍሰይ መከራ ፀጊባ እያ እሞ
هيوتي نفسي أول قريبة الله استمناي قدقاد زوردو تغطيري عيبلي كم تبلو سبعي إيه أمين. الهوت يسمع لنا. أمين. كالهوت يسمع لنا. ወንጌል ዮሐንስ ምዕራፍ 2 ካብ 19 እስካብ 13 ኢየሱስ ድማ ነዛ ቤት መቕደስ እዚኣ ኣፍርስዋ ኣነ ከዓ ብ3 መዓልቲ ከልዕላ እየ ኢሉ መለሰሎም። እቶም ኣይሁድ ከዓ እዛ ቤት መቕደስ እዚኣ ብ46 ዓመት እያ ተሃንፀት ንስኻ ዶ ብ3 መዓልቲ ከተልዕላ ኢኻ በልዎ። ንሱ ግና ብዛዕባ መቕደስ ስግኡ እዩ እተዛረበ። ስለዚ ከዓ ካብ ምውታን ምስ ተንስአ ደቂ መዛሙርቱ እዚ ከም ዝበሎም ዘከሩ። በቲ ፅሑፍን በቲ ኢየሱስ ዝበሎ ቃልን ድማ ኣመኑ። ነቲ ኢየሱስ ብበዓል ፋሲጋ ኣብ ኢየሩሳሌም ከሎ ዝገበሩ ተኣምራት ምስ ረአዩ ብዙሓት ሰባት ብስሙ ኣመኑ። ኣሜን። ወንጌል ዮሐንስ ምዕራፍ 10 ካብ 16 ክሳብ 19 ካብዚ መጓሰ እዚ ዘይኮና ካልኦት ኣባጊዕ እውን ኣለዋኒ ንኣታተን ድማ ከምፅአን እየ ቃለይ እውን ክሰምዓ እየን ሓደ መጓሰ ክኾና እየን ጓሳዕየን እውን ሓደ ኣነ ንነፍሰይ በጃ ክሕልፋ መሊሰይ እውን ክወስዳ እየ እሞ ስለዚ ኣቦ የፍቅረኒ እዩ ባዕለይ እየ በጃ ዘሕልፋ እምበር ካባይ ዝወስዳስ የልቦን በጃ ክሓልፋ ስልጣን ኣሎኒ መሊሰ ክወስዳውን ስልጣን ኣሎኒ ነዛ ትእዛዝ እዚኣ ካብ ኣቦ እየ ተቐበልክዎ ብዛዕባ ተወዲኡ ብዛዕባ እዚ ዘረባ እዚ ድማ ኣብ ማእኸል ኣይሁድ ከም ብሓድሽ ምፍልላይ ኮነ። ቃል ህይወት የስማዓልና ኣሜን። ኣብ ቁፅሪ 51 መምህር ትምኒት ወንጌል ዮሐንስ ምዕራፍ 5 ካብ 28 ክሳብ 30 ኣዴና ትራሃስ ወንጌል ዮሐንስ ምዕራፍ 6 ካብ 4 ክሳብ 44 ህይወት ሃብተና መዝሙር ወንጌል ዮሐንስ 10 27 ክሳብ 30 27 ክሳብ 30 ኣቦናይ ኣነ ሰማዕትኳን ይቕረታ ሕራይ ወንጌል ዮሐንስ ምዕራፍ 6 ካብ 4 ክሳብ 44 እሺ ህይወት ሃብተና መዝሙር ወንጌል ዮሐንስ ምዕራፍ 10 ካብ 27 ክሳብ 30 ኣዴና ኤልሳቤጥ መዝሙር ወንጌል ዮሐንስ ምዕራፍ 17 12 ሃብተና ፍረወይኒ ቀዳማይ ቆሮንቶስ ምዕራፍ 15 ካብ 53 ክሳብ 58 ንባብ ቁጥሪ 51 ኣቦና ብመልአከ ሰላም ካብቶም ኣብ ዝሃቦ ኣመንቲ ንሓደ እኳ ኣየጥፍአን እኳ ደኣ ብዝበለፀ ኣድሓኖም ወበታ ድሓረይቲ መዓልቲ ኣተንስእዎ ብዘይካቲ በይኑ ካብ ሞት ምትንስኡ ብኸመይ የተንስኦም እቲ ግብሩ ግሁድ እዩ ከመይ ነቲ ናይ ብሕቱ ኣካል ሕያው ምስ ገበሮ ቅድሚ ኩሉ እውን ምስኣተንስኦ በቲ ተዋህዶ ብሞት ስጋኡ ንሓይሊ ሞት ኣጥፍኦ ንህላውና ድማ ናብ ትንሣኤ መገዲ ኮነና ብኡ ንጥፍኣት ምእንቲ ክንስዕር ድማ ኣርኣያ ሃበና። ቃል ህይወት የስማዓልና ኣቦናየ ሃብተና መምህር ትምኒት ወንጌል ዮሐንስ ምዕራፍ 5 ካብ ቁፅሪ 28 ክሳብ 30 ኣብ መቃብር ዘለዉ ኩላቶም ድምፂ ዘስምዑላ ሰዓት ክትመፅእ እያ ሰናይ ዝገበረ ናብ ትንሣኤ ህይወት እኩይ ዝገበረ ከዓ ናብ ትንሣኤ ፍርዲ ክወፅእ እሞ በዚ ኣይትደነቁ
መሰኻኽር ኢየሱስ ካብ ርእሰይ ገለ ክገብር ኣይክእልን ፍቓድ እቲ ዝለኣኸኒ እምበር ፍቓደይ ኣይደልን እሞ ኣነ ከምቲ ዝሰማዕክዎ እየ ዝፈርድ ፍርደይ ከዓ ቁኑዕ እዩ ኣሜን ቃለ ሕይወት የስማዕልና ኣዴና ትርሓስ ኣብየት ኣለኹ ብናይ ቀረታ 39 4 ብሓንሳብ ዘለዋ ካብ 30 እወ ወንጌል ዮሃንስ 6 ካብ 39 41 እንደለዋ ንወዱ ረኣዮ ብኡ ዝኣምን ዘበለየ ናይ ዘለኣለም ሂወት ክረክብ ኣነ እውን በታ ዳሕረይቲ መዓልቲ ከተንስኦ እዚ ፍቓድ ኣቦ እዩ እሞ ካብቲ ንሱ ዝሃበኒ ዘበለየ በታ ዳሕረይቲ መዓልቲ ከተንስኦ እምበር ሓደ እኳ ከይጠፍእ እዚ እውን ፍቓድ እቲ ዝለኣኸኒ እዩ ሽዑ ድማ እቲ ካብ ሰማይ ዝወረደ እንጌራ ኣነ ስለ ዝበለ የሁድ ብዛዕባኡ ኣጉረምሮም እሞ እዚ እቲ ኣቦኡን ኣዲኡን ንሕና እንፈልጦም ኢየሱስ ወዲ ዮሴፍ ዘይኮነን ከመይ ኢሉ ደኣ ካብ ሰማይ ወረድኩ ይብል ኣሎ ይብሉ ነበሩ ኢየሱስ መሊሱ በሎም ነንሕድሕድኩም ኣይተጉረምርሙ እቲ ዝለኣኸኒ ኣቦይ ዝሓስቦ እንተዘይኮይኑ ናባይ ክመፅእ ዝኽእል የልቦን ኣነ ድማ በታ ዳሕረይቲ መዓልቲ ከተንስኦ እየ ስለ ቃላቱ እግዚአብሔር ዝተመስገነ ይኹን ኣሜን ቃለ ሕይወት የስማዕልና ናቲ ከዓ ዮሃንስ ምዕራፍ 10 ካብ 27 ስጋዕ 30 እተን ኣባጊዐ ግን ድምፀይ ሰሚዐን ኣነ ከዓ ኤለልየን ንሳተን እውን ይስዕባኒ ኣነ ከዓ ሂወት ዘለኣለም እህበን ንዘለኣለም ድማ ኣይጠፍኣንን ካብ ኢደይ እውን ዝምንዝዐን የልቦን እቲ ንዓታተን ዝሃበኒ ኣቦይ ካብ ኩሉ ይዓቢ እዩ ካብ ኢድ ኣቦይ ሓደ እኳ ክምንዝዕን ዝኽእል የልቦን ኣነ ናቦን ሓደ ኢና ተመስገን መድኃኔዓለም ኣሜን ቃለ ሕይወት የስማዕልና ወንጌል ዮሃንስ 17:12 እንዴ ሓቀይ ጽባላ ኣነ ምስኣቶም ከለኹ በቲ ዝሃብካኒ ስምካ ሃለኽዎም ከምኡ እውን ተኸናኸንክዎም እቲ ቅዱስ ጽሑፍ ምእንቲ ክፍጸም ብዘይካ እቲ ወዲ ጥፍኣት ካብኣቶም ሓደ እኳ ጠፍአ የልቦን ቃለ ሕይወት የስማዕልና ኣሜን ቃል ህይወት የስማዕና ቀዳማይ ቆሮንጦስ 15 ካብ 53 እስካብ 58 ማለት እዚ ሓላፍ ዘይሓልፍ ክለብስ ይግብኦ እዩ ሞት እዚ መዋቲ ከዓ ዘይመውት ክለብስ እዩ እዚ ሓላፊ ዘይሓልፍ ስለበሰ እዚ መዋቲ ዘይመውት ስለበሰ ሽዑ እቲ ጽሑፍ ሞት ብዓወት ተዋሕጠ ዝብል ቃል ክፍጸም እዩ ኦ ሞት ኣበይ ኣሎ ብልሕኻ ኣታሲኦልከ ኣበይ ኣሎ ዓወትካ ብልሒ ሞት ሓጢኣት እዩ ሓጢኣት እውን ሕጊ እዩ ግናኸ ነቲ ጎይታና ኢየሱስ ክርስቶስ ገይሩ ዓወት ዝሃበና ኣምላኽ ስብሓት ይኩኑ ኣሜን ስለዚ ፍቁራተይ ኣሕዋተይ ፃዕርኹም ብጎይታ ከምቲ ከም ዘይኮነ ፈሊጥኩም ዕዮ ጎይታ ጽኑዓት ዘይትንቕንቑ ኩሉ ግዜ ዕዙዛት ኩኑ ኣሜን ስለ ቃላት ኣምላኽ ይመስገን ኣሜን ቃለ ሕይወት የስማዕልና ስለ ቃላቱ እግዚአብሔር ዝተመስገነ ይኹን ሎሚ ኣብ ሃይማኖት ኣበው ናይ ቅዱስ ቄርሎስ ምዕራፍ 79 ጀሚርና ካብ ቁፅሪ 37 ክሳብ 51 ኢና በፂሕና ዘለና ቶም ድንጉይ ኢልና ዝኣተና ናይ መዝሙር ግዜና ኣኺሉ ኣሎ ንሎሚ ንእግዚአብሔር ብመዝሙር ከመስግኖ ብመዝሙር ከምልኾ ብመዝሙር ውዕለት ኣምላኽ ክገልጽ ብመዝሙር ሓሳበይ ክገልጽ ንብል ኩላና ኣረኣዴና ትርሓስ ኣቤት ኣለኹ ቦናይ ናባኽና ዴና እሺ ካባይ ኣነ ካብ ብዙሕ ተኣሽሙ ይኮንኩን ግን እግዚአብሔር ተመስገነ ይኹን ኣሜን
بحدش كني مسكانة تبل مزمور كزمرة زابير أم مزمور داويت أم 249 كب حادن سلستن الله سعرتا بحدش كني مسكانة بطعم دهاي بقنا مسنكو كبر حيزي كزمر الكياني بحدش كيني مسكانا بطعم دهاي بقنا يوريتا بحدش كيني مسكانا بطعم دهاي بقنا مسنكو كبر حيزي كزمر الكياني بمحرد كاردي كاني بدلي يغري الكاني نعي حات أفكير كاني سلزي مسكان علني بحدش كيني مسكانا بطعم دهاي بقنا مسنكو كبر حيزي كزمر الكياني عبكندي زقبر كالي سناي سراح كعملاغي مسكانا انت هبكوخا ازبكاك وحدكا بحدش كيني مسكانا بطعم دهاي بقنا مسنكو كبر حيزي كزمر الكياني انتاي مكبلاني كويتاي عاق من دسيني سلزي زقبر كالي مسكانات رايو عقمي أملاخي تقبلني عقمي كوانت وحدني تماريخي بفقريخا زمير اللخون السمكا بحدش كيني مسكانا بطعم دهاي بقنا مسنكو كبر حيزي كزمير الكياني نبخا زمزق كلا سخمي زراقف كلا يبلع لخونة عيلت تبارخ نزنت إلت نبخا زمزق كلا سخمي زراقف كلا يبلع لخونة عيلت تبارخ نزنت إلت بحدش كيني مسكانا بطعم دهاي بقنا مسنكو كبر حيزي كزمير الكياني كبرن مسكانا داسين دون أخاف من كيف مسكن تهبني عدل كاي مسكنة ودي الله ربنا مرقيتاي حجي سمع له كميت كريا سنة هو سمع لهم كيف على هيوت يسمع لنا عصم تزات المزمور أدينا رهاس مزمور داويت 240 شعاتن كاب حاجة كساب سلسته بحدش كني مسقانا بطعم دهاي بقنا مسونكو خبر رحيزة كزمر الكاي أنا بمحرت ريغاني بدلي يغري الكاني نعي حتى أفكير كاني سلزي مسقانا هلوني أبكن دز قبر كالي سناي سراحك أملاخي مسقانا انت هبكوها زكوا أخو حدكا انتاي مخبل أنا قويتاي عقمن ديسينا سلاتز قبر كالي مسقانا ترايو عقمي أملاخي تقبلني عقمكو أنت وحدني تماريخ بفقرخا زمر الله نسمكا نباخا زمسا كلا سخمي زراقف كلا إبلا الله نتعلت تبارخ نزنت إلت بحدش كني مسقانا بتعوم دهاي بقنا مسنقو خبر رحيزة كزمر الكاي أني سلغالاتو بزابير استمسقنا يخون اتيوم صولت أب حموش عبيت خفالاتي زخفل مجمريا ناي أملخو صولت مسبلناس دد حريو ناي مسقانا صولت يزمت እግዚአብሔር ዝገበረልና ኸይረ ሰዓና ኣብ ከባቢና ናብ ቤተሰብና ናብ ንፈልጦ ናብ ንሪኦን ዝተገብረ ነፍሰይ ንእግዚአብሔር ባርኺ ንዝተገብረልክ ሰናይ ነገር ከዓ ኣይትረስዒ
ክብል ከሎ ዳዊት ናይ ምስጋና ጸሎት ብሓድሽ ቅኔ ምስጋና ብጥዑም ደሃይ በገና መሰንቆ ኸበሮ ሒዘ ክዝምረልካ ኣነ ስለ ቃላቱ እግዚአብሔር ዝተመስገነ ይኹን። ስለዚ መዝሙርና ምስ ቃል እግዚአብሔር ኩሉ ግዜ መዝሙርና እንታይ ዝብል ዘሎ ንብል ቀዳማይ ካልኣይ መዝሙርና ምንጪ ኣብ መጽሓፍ ቅዱስ መሰረት ዘይብሉን አንጻር መጽሐፍ ቅዱስ ዝኾነ ዋላ ቤተ ክርስቲያን ተሃለወ ናይ ቤተ ክርስቲያን ኣይኮነን ኢሎም ቅዱሳን አቦታትና። ስለዚ ብድሕሪኡ መዝሙርና ምንጩ ካብ ዝኩሉ ዝተዘመረልና ኣብ መወዳእታ ከዓ እዚ መዝሙር እዚ ንዓይ እንታይ እዩ እዚ መዝሙር እዚ ንዓና እንታይ እዩ ዝብል ኢና ነስተንትን ሕራይ ሓብትና ረዘነት መዝሙር ዳዊት መበል 146 ቁጥር 1 ቁጥር 2 ነፍሰይ ንእግዚአብሔር አመስግኒ ብህይወተይ ከለኹ ንእግዚአብሔር ከመስግኖ ክሳዕ ዘለኹ ንኣምላኸይ ክውድሰ አሜን አሜን። ብህይወተይ ከለኹ ንኣምላኽ ከመስግኖ ብህይወተይ ከለኹ ንኣምላኽ ከመስግኖ ክሳብ ዘለኹ ከዓ ክውድሰ ሕጅን ንዘለዓለም ቃል ህይወት የስማዓልና ሓብትና ረዘነት ራይ ካልኦት ኣቦና መዝሙረ ዳዊት 150 ይቕረታ ኸይብ ራይ ሰለስተ ብድምፂ መለኸት አመስግንዎ በበገናን መሰንቆን አመስግንዎ። ቃለ ህይወት የስማዓልና ዴና ትርሓስ ራይ አዴና መምህር ሳራ አዴና መምህር ሳራ ሜት ኣለኽን ትርሓስ ሃብተይላታ ንሳ ነይረ ኣቢላ ነይረ الرأي كون كريا نيرم أساسيات عليك ساعات خيط تخينا حنت خالق الرأي ملحتي مزمور داود 3 فقد 11 10 خلتن ورت ما تخيديا نفسي من تبرالك سكيت بالنسي بخياتي نفسها لويت كلي فاتح كاس دستا أعطاكاني وإግዚአብሔር አምላኸ نزل عالم كود سكاي عليه معلنا هو እግዚአብሔር مسكن كلي فتحك كلي ማለት ናይ ሓዘን ክዳን ነገስታት ክሰዓሩ ከለው ሃገር ኣብ ከቢድ ነገር ክትኣቱ ከላ ዝኽደንዎ ኣብ ናይ ሱባኤ ግዜ እዩ ክለይ ፈቲሕካስ ደስታ ሓጎስ ኣዕጠቕካኒ ቃል ህይወት የስማዓልና ሓብትና ህይወት ትርሓሲና ብጣዕሚ ከምቲ ቦና ዝበልዎ ልብኻ ትትንክፍ መዝሙር እያ ቴንኪዩ ኣነ ከዓ እንታይ ብል ኣብ ዳዊት ምዕራፍ 144 ቁፅሪ 9 10 ምስኣትኹም ክትኸይድ ኮይና ተሰሚዓትኒ ኦ ኣምላኽ ሓድሽ መዝሙር እዝምረልካ 10 ብዝውታሩ በገና እውድሰካ ኣለኹ ነገስታት ዲል ዝህቡኻ ንዳዊት ባርያ ካብ ክፉእ ሰይፊ ዘድሓንካ ንስኻ ኢኻ أبونا يهديكم ቃለ ህይወት የስማዓልና እቲ 10 ኣውታር ዘለዎ ዳዊት ናይ ዳዊት በገና ምናልባት ኣብ ስእሊ ርኢነ እንተዳ ኮይንና መብዛሕትኡ ግዜ ኣብ ሃገርና ዘሎ ጊታር ወይ መሰንቆ ሓሙሽተ ስልኪ ወይ ኣውታር ዘለዎ እቲ ናይ ዳዊት በገና 10 ኣውታር ኣብ ዘለዎ ዛብ 144 ካብ 9 ክሳብ 10 ናይ ቤተ ክርስቲያን ኣቦታት እንታይ እዮም ተረጊሞሞ ዘለው እተን 10 ኣውታር ናይተን 10 ትእዛዝ ቃል እግዚኣብሔር ኣብነት ወይ ምሳሌ እየን ኢሎም እዮም ዝገልፅዎ ቃለ ህይወት የስማዓልና ቴንኪዩ ቃል ህይወት የስማዓልና ኣዴና ብረይ እሺ أنا خاطيس أنكلتنا أبونا መዝሙር ዳዊት هو 92 መዝሙር ዳዊት 92 ቁፅሪ خاب حدا سقاب شدشته ሓደ 6 هري حتى وحده يكون صغيرته دهان ببعدها نسجميله እሺ أتالو النكو سهل خاليتم እምነትካ መውራይ 10 ኣውታር ብዘለዎ በገና ብጭራን بموقع مسنقن እግዚአብሔር መምስጋን ስምካ ምዝማር ሰና እዩ
እግዚአብሔር ክብረታትካ ኣሕጒስካኒ ኢኻ እሞ ብዛዕባ ተግባር ኣእዳውካ እልል ክብል እየ ጎይታ ግብርኻ ከመይ እዩ ከመይ ዓብ እዩ ሓሳብካ ኣዝዩ ዓሚቕ እዩ ዳንደ ኣይፈልጦን ዓሻውን የስተውዕለሉን እዩ አሜን ቃል ህይወት ይስማዓልና ብምሕረትካ ሪኢኻኒ በደለይ ይቕረ ኢልካኒ ንዓይ ንሓተ ኣፍቂርካኒ ስለዚ ምስጋና ኣሎኒ እቲ ኣባና ዝግበር ውዕለት ምሕረት እግዚአብሔር ጸጋ እግዚአብሔር መጋብነት እግዚአብሔር ሕያውነት እግዚአብሔር ተበጃውነት እግዚአብሔር ስለቲ መዓልቲ ዝንሪኦን ዘይንሪኦን መጋብነቱ ናይ ምስጋና ህይወት እታ ኩሉ ግዜ ኣብ ናይ ንግሆ መኽፈቲ ጸሎትና ንኣኩቶ ለገባሪ ሰናያት ዝብልዋ ሎምኻ እግዚአብሔር ፈቂዱስ በቃ ብቋንቋና ተተርጊሙ ናይ ምስጋና ጸሎት ሰቲሩና ረዲኡና ደጊፉና ራሕሪሑልና ኣዝኒዑና ክሳብዛ ሰዓት እዚያውን ኣዝኒሕና ኢና እሞ ከነመስግኖ ኢና ሕጂውን በዛ ዕለት እዚኣን ብኩሉ ዘበን ህይወትና ኢላታ ናይ ምስጋና ጸሎት ንኣኩቶ ለገባሪ ሰናያት ዝብል ኣብ ኩሉ ጸሎት ናይ ቤተክርስትያን ኣብ ቅዳሴ ይኹን ኣብ ማዕጠንቲ ይኹን ኣብ ፍትሓት ይኹን ኣብ ጥምቀት ይኹን ኣብ ቃል ኪዳን ይኹን ኣብ ዝኾነ ናይ ኣቦታትና መኽፈቲ ጸሎት ናይ ምስጋና ጸሎት ንብላ ለገባሪ ንኣኩቶ ነመስግኖ ማለት እያ ንኣኩቶ ለገባሪ ሰናያት ትብል ሞ ቃል ህይወት የስማዓልና ዴና ብረ ሕራይ ካልኦት ኣቦና መዝሙር 33 ተነቢባ ድያ ኣንቢባና ግን ኣይተነበበትን ኣላ ኦኬ ካብ ሓደ ስጋዕ 3 መዝሙር ምስጋና ሳብ ምስዓት ኸይድ ኮይና ተሰሚዓትኒ ሕራይ ጽቡቕ ኣንብበያ ረዘነታብተና እሺ ኣቶም ጻድቃናት ብእግዚአብሔር እልል በሉ ንቑንዓትሲ ምስጋና ይግብኦም እዩ ንእግዚአብሔር ብመሰንቋ ኣመስግንዎ 10 ኣውታር ብዘለዎ በገና ዘምሩሉ ሓድሽ መዝሙር ዘምሩሉ ብእልልታ ጽቢቕኩም ቃንየሉ አሜን ስለቃላት እግዚአብሔር ይመስገን አሜን ስለቃላት እግዚአብሔር ተመስገን በስም እግዚአብሔር ንባረኸኩም ኣለና ስለዝብል ንቑንዓትሲ ምስጋና ይግብኦም እዩ ኣብ ቅንዕና ዝነብሩ ንቕንዕና ንኽትገበር ዝመርሑ ዝሕግዙ ንቑንዓትሲ ምስጋና ይግብኦም እዩ ኣቶም ጻድቃን ንእግዚአብሔር ዕልል በሉሉ ንቑንዓትሲ ምስጋና ይግብኦም እዩ ንእግዚአብሔር ብመሰንቆ ኣመስግንዎ 10 ኣውታር ብዘለዎ በገና ዘምሩሉ ስለቃላቱ እግዚአብሔር ዝተመስገነ ይኹን ሕራይ ናይ ብሓቂ ዘጻናንዕ ውሽጥና እናረኣና ኩነታትና እንዳረኣና ኣብ ክንዲ ትዝገበርካለይ ሰናይ ስራሕካ ኣምላኸይ ምስጋና እንተሃብኩኻ እዚ እኳ ክውሕደካ ኢሉ ንሰብ እኳ ተንኪዩ ትብሎ እንኳ እንዶ ንኣምላኽሲ ንሰብ እኳ የቐኒየለይ ትብሎ እሞ ኣብ ክንዲ ትዝገበርካለይ ሰናይ ስራሕካ ኣምላኸይ ምስጋና እንተሃብኩኻ እዚ እኳ ክውሕደካ ስለ ቃላቱ እግዚአብሔር ዝተመስገነ ይኹን ምናልባቶም ድሕሪ ኢልና ዝኣተና እንተልና ሃይማኖት ኣበው ምዕራፍ 79 ካብ 37 ክሳብ 51 ዘሎ ኢና ናይ ሎም አገልግሎትና ነይሩ እዚ መልእኽቲ እዚ ናይ ቅዱስ ቄርሎስ እዩ ቅዱስ ቄርሎስ እዚ መልእኽቲ እዚ ብዛዕባ ሓድነትን ሰለስትነትን ናይ ጎይታና ኢየሱስ ሓድነትን ሰለስትነትን ናይ እግዚአብሔር ወልድ ፍጹም ኣምላኽነትን ፍጹም ተሰጋውነትን ናይ ኢየሱስ ክርስቶስ መድሓንን ተበጃውን ከሓስን ምዃኑ እዩ ከምቲ ዝጀመሮ መጀመርያ ስለምንታይ ጎይታ ኢየሱስ ክርስቶስ ኣምላኸይ ኣድሕነኒ ንምንታይ ሓዲካኒ ኢሉ ዝጸለየ ስለምንታይ ኢየሱስ ክርስቶስ ነዛ ጽዋዕ እዚኣ ካበይ ኣርሕቃ ኢሉ ዝጸለየ ስለዚ ሰባት መጽሓፍ ቅዱስ ኣንቢቦም ነናቶም ትንተና ከይሂብዎ ምእንቲ ካብ ቀዳማይ ክፍለ ዘበን ክሳብ መፋርቕ 5ይ ክፍለ ዘመን ዝነበሩ ኣቦታት ቤተክርስትያን ዝሃብዎ ትርጓሜ ኣቦታት ቤተክርስትያን ወይ ከዓ ቸርች ፋዘርስ ዝበሃሉ ነዚ ዓሚቕ መልእኽቲ ኢና እናናጻጸሩ ብቃል እግዚአብሔር ከዓ እናማሳኸሩ ማለት ስለዚ እተን ንኣምላኽነቱ ዝምልከት ንተሰጋውነቱ ፍጹም ኣምላኽ ምዃኑ ዝምልከት ካብ ናይ ሎሚ ዘንበብናዮ ኣነ ናቦን ማዕረ ኢና ዝብል ማለት ክሳብ ኣብ ሞት ተኣዘዘ ክብል ከሎ ከዓ ነቲ ተሰጋውነቱ ሰብኣዊ ባህሪ መለኮት ዝተዋህዶ ባህሪው እዩ ስለዚ ጎይታ ኢየሱስ ክርስቶስ ካብ ተስቢኢቱ ክሳብ ዕርገቱ ክሳብ ዳግም ምጽኣቱ ዝፈጸሞም ፍጻሜታት ዝተዛረቦም ዘረባታት ዝሰርሖም ስራሕቲ ኩሎም
ኣብ ኣርባዕተ ይኽፈሉ ማለት ንኣምላኽነቱ ወይ ንመለኮቱ ዝምልከት ንተሰጋውነቱ ወይ ንተስብኢቱ ዝምልከት ንድሕነትና ዝምልከት ንትምህርትና ዝምልከት ስለዚ ብተን ዘለዋና ዝተባረኻ ግን ኣዝየን ውሑዳት ደቃይቕ ሎሚ እንታይ ኢና ተማሂርና ሎሚ እንታይ ኢና ሰሚዕና ሎሚ እንታይ ኢና አንቢብና ሎሚ እንታይ ኢና ኣጽኒዕና ሎሚ እንታይ ኣስተንቲና ካብዚ ናይ ሎሚ እንታይ ተረዲእና እዚኣታ ቀዳመይቲ እያ ተኻላይቲ ከዓ ኣብዚ ናይ ሎሚ ንባባት ይኹን ናይ ሃይማኖት ኣበው ዘይበረሃልና ነገር እንተሎ ንዑ ከዓ ቤተክርስትያን መልሲ ኣለዋ መብርህ ኣለዋ ንዑ ከዓ ብሓባር ክንሪኦ ኢና ራይ ጊዜ ናይ ጉባኤ እዩ ናብ ጉባኤ ንገድፎ እንታይ ኢና ተማሂርና ሎማዓንቲ أربعة ثلاثة دبنا سبعة عطنا أربعة ثلاثة ራይ ከም ፀአይ ደነ ماشي እሺ ይረዳ ለሕጂ هو ترى الله هو هب أبز تولد قال سجا بموهد كما ناسب كونه أملاخن سبن حدا كونه نسخ أحد خريستوس إيو قدسان مصحف خمس مهارنا نسو دما نزل عالم حدا إيو ፍጹም መለኮት ናቱ ዝኾነ መን ኣሎ እዚ ንህላዊ ቃል ጥራይ ከም ዝኾነ እንተደኣ ተረዲእና በዚ ነገር እዚ ኮቶ ኣይክንጋገን ኢና እዚ ድማ ምስቲ ዋህድ ቃል በይኑ ስጋ ተዋሂዱ ኢልና ዝተዘረብናዮ ሓደ እዩ ከማናሰብ ኮይኑ እሳይ ዝረኸቦ ብሓደ ንሱ እምበር ክርስቶስ ጥራይ በይኑ እዩ ቅዱሳን መጽሓፍቲ ከም ዝመሃሩና ድማ ንሱ ንዘለዓለም ሓደ ከም ምዃኑ ከዓ ይሕብረና ፍጹም መለኮት ናቱ ዝኾነ መን ኣሎ ከም ክርስቶስ ፍጹም መለኮት ዘለዎ መን ኣሎ ዝኾነ እንተኾን እዚ ንህላዊ ቃል ጥራይ ከም ዝኾነ እንተደኣ ተረዲእና በዚ ነገር እዚ ኣይንጋገን ኢና እንድሕሪ ሓቀኛ እሙናት ኮይና ከዓ ክንጋገይ ንኽእል ኢና እዚ ድማ ምስቲ ተዋህደ ቃል በይኑ ስጋ ተዋሂዱ ኢልና ንተዛረብናዮ ሓደ እዩ እሱ ዋላት ቃል ሓደ ሆነ ንብሎ እሱ ሓደ ጎይታ ቃል ህይወት ይስማልና አዲና ብለ አሜን ካብ ኣብ ዝተወልደ ቃል ስጋ በመዋሃዱ ከማናሰብ ኮነ ወልደ ኣብ በመለኮቱ ወልደ ማርያም በተስብኢቱ ኢና ንብሎ ኢየሱስ ክርስቶስ በመለኮቱ ወደ እግዚአብሔር በተስብኢቱ ከዓ ወደ ቅድስት ድንግል ማርያም በመለኮቱ አዴና ቅድስት ድንግል ማርያም ክትወልዶ ኣይትኽእልን ከመይ ንመለኮቱ ጥንቲ ህላዊ ይብሉን አዴና ቅድስት ድንግል ማርያም ዝወለደቶ መለኮት ዝተዋህዶ ተስብኢት እዩ ካብ ኣብ ዝተወልደ ቃል ብስጋ በመዋሃዱ ከማናሰብ ኮነ ኢሉ ሕጂ ካብ ኣብ ኣምላኽን ሰብን ሓደ ኮነ ንሱ ሓደ ክርስቶስ እዩ ማለት ፍጹም ኣምላኽ ፍጹም ሰብ ቅዱሳት መጽሓፍቲ ከም ዝመሃሩና ንሱ ድማ ንዘለዓለም ሓደ እዩ ፍጹም መለኮት ናቱ ዝኾነ ከመን ኣሎ እዚ ንህላዊ ቃል ጥራይ ከም ዝኾነ እንተደኣ ተረዲእና በዚ ነገር ዝኸቶ ኣይንጋገን ኢና እዚ ድማ ምስቲ ዋህድ ቃል በይኑ ስጋ ተዋሃደ ኢልና ዝተዛረብናዮ ሓደ እዩ እቲ ተዋህዶ ሃይማኖት ኦርቶዶክስ ተዋህዶ ሃይማኖት ንብል ቃልን ስጋን በመዋሃዱ ታ ሃይማኖት ካ ተዋህዶ ማለት ታይ ማለት እዩ ቃልን ስጋን ተዋሃደ ከመይ ኢሉ ተዋሃሂዱ ቅዱስ ገብርኤል መልአክ መጽዩነ ዲና ቅድስት ድንግል ማርያም በድንግልና ክትወልድ በድንግልና ክትንስኢኺ ተኻባኺ ዝውለድ ቅዱስ ወዳ አምላኽ ክበሃል እዩ ንሱ ንህዝቡ ካብ ኃጢአቶም ከድሕኖም እዩ ኣነ ድንግል ዝበልካዮ ከመይ ልኸውን ምስ በለ ኢላ ምስ ሓተተቶ ንእግዚአብሔር ሞንታይ ይስኣን ኮይኑ ምስ በላ ከምቲ ዘረባኻ ይኹነለይ ምስ በለቶም ምቕልጣፉ ከም ምስማዕ ከም ምርኣይ ካብ ስጋ ካብ ነብሳ ወሲዱ እቲ ረቂቕ ግዙፍ ኮነ እቲ ግዙፍ ረቂቕ ኮነ እቲ ውሱን ሙሉእ ኮነ እቲ ሙሉእ ከዓ ውሱን ኮነ ወልደ ኣብ በመለኮቱ ወልደ ማርያም በተስብኢቱ ክልተ ልደት ብተዋህዶ ኸበረ እዚ እቲ መሰረት እምነትና ጎይታ ኢየሱስ ክርስቶስ ዝሰረቶ ሐዋርያት ዝመሃርዎ አቦታት ቤተክርስቲያን ዝተቀበልዎ እምነት ቅድስት ቤተክርስቲያን እዩ ስለ ቃላቱ እግዚአብሔር ዝተመስገነ ይሁን ቃል ህይወት የስማዓልና ደና ብረ ራይካሎት
أنا نشتي دخفتنا بنا هيوتي الراي أدينا ترحسنا حجري أي حفتي لا زلنا سوري أنت بي إراق دهن سكمل دحن هيوت بقى أنا أفتا أنا زنبب كواسي قريتها هيوتي حفتي نونو خيدي قباري هو أفتا قولسيس كلتا شمونتي بالكواسي كم ناي كروستوس زيكونس بلمات سب كم مهرو قول عنت إذا عالم زيها بتقبب حجيس انتاي ترديات الناس أبزي حجي زلنا جزيسي كم زي حج زلنا جزي تمرتي أي بزحن مزحف قدس يخون لقانا حجي بب عفو من دا تزاربو تحادة كتسمع كلها أو نايزيد نايزيد مهر تحادة خطبل كلها أزيد كاب تحادة زحاشي ندابل ناسي نتي حنقول نتي تأشم ناسي يتقواي ولومو حجي كاب أخنت إنك كم زلنا تحب الكوينات سمعنا ما زبالة أخا نسخم قلت أبونا الهوت يسمع لنا أدينا ترحس كبرنا الزخر السمي يخون قويتا يسكرسون سنتايلو بفريقهم كتلالي وميخون ميلو حج كل جزية نحنا أتي عب زبن زربا سلازخونا خمس زبلنا سب كعوتي كإلني وهنا تزغونا سب والسيو حسابو زقل صليو نحنا قلنا انتاينا نرأي كل جزية اتعزتك أمولا زلو موكسي اتزمهر ويتزنبب زلو إذا زمهر زلو خط مهرتي إذ كابز مسرتي إلو اندحر قالي سموت تزتقصو موكس اندحر علي وكل جزية نحنا كنا خنا رقاقصون خيال لنا كمزي حق بتخسيان أبوتات كمزي أم زبلو لكاونت خمزي أم زبلو اندحر إلو زغنا موكس اندحر زي تقيسهم قن حانت ملكتي ملكته حتى نأتوا مالتي ذات بهال زلا مس حق بتخسيان مسكال እግዚአብሔር يخيد لي كيد تقدميت مالتي كاله بزح ጊዜ اندحر بفلاي بأكال كنرخبو نخل كنا نايزز بالكم موكسس كتنغرونا تخلدو كنبل مالتي مخنياتو كم ناي كريستوس زيكونس بلماد سب كم مهرق العنت زعلم زيا بتبب عالمين بخنتو متبارن حدو كاخيمار خوكم سي تتنكغي سلازي عاب نغريتا غويتا زبلنا بفريون كتللي وميخم انتاي زارو زيكونس انتاي غوري حجي هدئ إلنا اندحر رئينايو نزخونا نجر حدا كان ببخلو كزارة بخلو خا اندحر كسامو داتا سمعنايو اتقال اندحرنا إجزابير زي كوينو نحد حدو داتا قاچو يزخير مالت حدا نابنت كونا ناب معلت سماتات بسمرا أبندا قدس ميكائيل بيت مخايز بعال ناي سماتات حجة حدا كمز قرانيو ويباز تخدنو حدا عبوبو يمهرو نيرو اتي زربو امتعم تمهرتي زي كون حجي املاخ رئي مسكري ندا مهارو خلو هو ابتمون قونتا يمزبلو كابا سومن سلازخونت مريم دبرسينا بمكينة خيط مسا إلى هكنيا قوم بلن تباهي لأيه بلو مالت دهار انتاي بزبل زلو السبا انتاي بزبل زلو قال يبلو مو قال خافتهم بوتات كا دحان صني لكم سمعوا من دو يغسل مو صني لكم سمعوا هجي بإقرثن اندا زي كوينو بمكينة خيط مسا هجي غرب صنحي لهم دا مهارو كتكدا زي تخلقها مبا كمال عالك نخل يلوم مالتي شعو صني حم كا ابنو يحق زي مالتي صبغ يم زمهرو اب سالساي كا انون حق حيش ني اوتوبس يبلي نموني أوتوبس تهيب كنا نخاي لهم مالت حجي تحسابات كابتن زاربون قالات راي توديا تعمل اخت مالت كالق ممرمار يدلناني مخنياتو جمرو خلو بزي بمكينه خيت مصان دبرسينا بلهم بلني لهني لهم مالتي دهار السوم كخدم مخانم مبا نايتهم زي تعمم كا مبا خمالو خنزخلو غليزهم سالساي كا ناي اوتوبس كم زد اليوم حجز كم زد اليوم كا اغليصوم امون من تاي لزم صزلخو بفريوم كتلليوم يخم زخونه يخون تنتقسون تقس ሃይማኖት አበው አኮን ዝምዕራፍ እንተዳይሎም እግዚአብሔር መስገን አብይና ለብ ሰሌፎንና ለ ግንጽላ ቢልና አመጽሐፍ ቅዱስ እንተይሎም አብ ካለ መጽሐፍ ቅዱስ ናይ ቤተ ክርስቲያን ተጠቂሶም ተመጽሐፍቲ አብይና ስለዘሎ ዝበዝሑን በትግርኛ ተተርጉሙ ስለዘሎ
حقهم دخون خون حسد دخون نبللهم مخنيات يبلن مو عباي حتو ويحباي مجلس يادينا ترحز زبنا قلقلت كني بارخ كم ناي كريستوس زي كونس كم لمارسب كم مهرو قل عنا العالم زيها بتبب عالمن بخنتم تبارن حدا كي مرخوكم ستة تنقو أبو بزلو ملآت ملكوت بسقا حدير ولو أبزيك نسمعو زيسان احنا مسمنتاي ياتحاحيزي هواري قدس باولوس اتيك ادميو زلون دحريو زلون ارستي اندات تقالل كخير كله من البات هابت مجمريا زرعنا يوم من البات نتوم رئيتو تداليهم زلوهن كي حزكم كابت مبزحت الجزي نايلومي ناي هايمانوت سعبتي ويناي محبرات حلفتي انا زبلوه خابت زتقوم له خابت حج زنب بنايا ابراويان يا مالد ابراويان معراف حموشه كاب قطري شوعته نسو بزمن سقو خلو ببرتو عوياتن نبعاتن نابتخا موت كدحنو زكالو صلوتن مهللان مساقربن بزعبان املاخ مفروهم مستسمعن ودكو خنسو بتتسقيو سقيات مئزاز تمهره نزيهم حجي كريستوس فطوري كبلو زخلو نيناي كريستوس يزاربالو بزي مستوعال مستقدمين دحري نمو هوار قدوس كيرلس بركي بزعبا كريستولوجي زبلو مالتي بزعبا سنة كريستوس زبلنا كريستوس أملاخنتن فسم أملاخنتن فسم تسقاونتن نايس كريستوس مدحاننتن كحسنتن تبجاوينتن عميق زغانت مرتمق على هيوت يسمع لنا أدينا ترحس حراي هابتنا هيوت وأنا ونشتي كستنتنا خلص بتعمي مدهن علم تمسجن يخون كم تبونا خطلوت أنهم تم تشرش فازرز كم زيجرهم أدقيقهم كستاخ قبل ناسي مدهن علم تمسجن يخون حجي أبتا كبر بعن شدشتن سقع خمسان حادنسي إن جنرال كستاخ قبل خلصي مبزحتيو ناي كم ناي متان ساعات تمهرنا كتسعنا خمس خواني تسفع لنا امنت كل ونا حجي اب حدا انت يقولوا اي من يري ويو ذات ميتكا إخا زي سئلكا زبلو سبات وين علو حجي نحنا قنت مسجنوهن مدهن يعلم نزي خمس جيكم التنتين كم تمهرنا زلهم حجي عبتا نربع عن شدشتن وين عبتا زنبب كوانا رومي عسرته انت يلو اتي عبي بنا يندينا خير نتيجي زي ما انتن كغلطب أبونا بيبومي بزعبات موت نايت موتاني زخستايت قلت لنا زلو إتي صحف بؤوز أمن زبالي أحفرني باليومو سب بلوبو أمينو يصدق بأفت أمينون يدحن إيو سلازي بأفكا يسوس قويتا مخانو انت نقركا بالبخاون أملاخ كابموتان كم زتساكا انت أمنكا كدحنيخا حجي بالبخا يابلكاش بأفكاوين تأمين كايو قبلنا له بالبخات رأي زي كونه حجي أبتا حمسان حدن كأني أبزي أبانتاي بالحجي تي مرنعي كستاخ قبرني زخ علي إتوم من يزتس أب من رئي ويقال خبلو خلو حجي أب أب قدامي قرنطس كاب قدامي قرنطس كاب عسرت أبين معرف عسرت حمشته عسرت 14 10 شمنتن كم ببني نساح يجي بدون بيعتقل سألنا كريستوس زيتنس انت خوينوس انبقر سبكتنا خونتيو حواريك قلصو خلص أبزنو قرنا له كريستوس زيتنس انت خوينوس انبقركس سبكتنا خونتيو امنتكم وين كنتو ايو أملاك نخرستوس انت سي أملاك نخرستوس أتنسي وإلنا مسكيرنا إنامو نكرستوس زي تنسو انت خوينوس موتانو انت زي تنسو نحنا حاسوتين مخان مسكرن أملاك كوينا نركب على إنا قرنا يمزلو مساتم سي نيروم يما كله ريوم ميوم موتات انت زي تنسو كريستوس ون أي تنسأن أمو كريستوس زي تنسأ انت خوينوس امنتكم كنتيو نسخاتكم جن كاب حاتياتكم اللكم انت كاب حاتياتكم اللكم
እምበኣርከስ ኣቱም ብክርስቶስ ጽድቂ ድማ ጥፍኣት እዩ ሕጂ ንዓይ እዚኣ ከብላ ከለኹስ ይነብሩና ኣለዉ ኣግሂዶም ክንትስእ ከም ዝኾንና ተመስገን ይኹን መድሃኒ ዓለም ኣብታ 51 ውን ዮሃንስ እንታ ዘንበብኳ ኣብኣ ውን ይነግረና ኣሎ ብደንቢ ገይሩ ዮሃንስ 10 ካብ 27 ወኒ 27 ስጋዕ 30 ከዓኒ እተን ኣባጊዐይ ግን ድምፀይ ይሰምዓ ኣነ ከዓ የለልየን ንሳተን ውን የስዕባኒ ንዓና እዩ ዝብለና ዘሎ ኣነ ከዓ ሂወት ዘለዓለም ህበን ንዘለዓለም ድማ ኣይጠፍኣን እየን ካብ ኢደይ ውን ዝምንዝዓኒ የልቦን እቲ ንዓታተን ዝህበኒ ኣቦይ ካብ ኩሉ ይዓቢ እዩ ካብ ኢድ ኣቦይ ከዓ ሓደ ዝምንዝዓኒ ዝኽእል የልቦን ኣነን ኣቦይን ሓደ ኢና ሕጂ እዚኣስ ንዓና ነቲ ናይ ትንሳኤ ሙታንሲ ክንትስእ ከም ዝኾንናሲ ብደንቢ ጌርና ክንኣምን ከም ዘለና ዝበሉ እተበሉስ እታ ኣጋላልፆም መቢስኩም ትሕግዙን ትኾኑ ቦና ኣብዚኣስ ብደንቢ ገይሮም ኣድቂቖም ናይ ትንሳኤ ሙታን ክስታ ገይሮምልና ሞ ንዓይ ከስተንትን ደሊ ቴንኪዩ ቃል ህይወት የስማዕልና ህይወት ሓብትና ተስፋ ትንሳኤና ንሱ እቲ መን ሪእዎ እዩ ጥራይ ንብላዕ ኣንስተ ኣሕዋተይ ዘይፅባሕ ክንመውት ኢና ድሕሪ ሞት ዘሎ መን ሪእዎ ብዝንተሓጎስ ገነት ኣብዚኣ ዝብልዎ ሕጂ ዝጀመረ ኣይኮነን ክርስትና ኣብ ትንሳኤ ክኾን ከሎ ኩሉ ትንፃር ክርስትና ዝኾነ ከዓ ንትንሳኤ ከህስስ ዝደሊ ምክንያቱ ተስፋ ትንሳኤ እንደዘየልዩሲ ካብ ክርስቶስ ዘላና ተስፋ ኣብዚ ምድሪ ጥራይ እዚኣ እንተዝኾንስ ካብ ኩሉ ሰብ ነደንግፅ ምኾንና ነይርና ኢሉ ሕጂ ኣብ ወንጌል ዮሃንስ 12:24 ትንሳኤ ሙታን ክምህር ከሎ ጎይታ ኢየሱስ ክርስቶስ ብፍላይ እቶም ሰዲቃውያን ዝበሃሉ ትንሳኤ ሙታን መን ሪእዎ ከምዚ ሕጂ ህይወት ሓብትና ክትብሎ ዝፀንሐት እንታይ ዝብሎም ፍረስርናይ ናብ ምድሪ እንደዘይወደቐትን ዘይሞተትን በይናያ ትነብር እንተሞተት ግና ብዙሕ ፍረ ከም ትፈሪ ብሓቂ ብለኩም ኣለዎ ስለዚ ብዛዕባ ትንሳኤ ሙታን እፅናሓልኩም እሞ ንስኻትኩም ሓረስቶት ኢኹም ስርናይ ትዘርኡ ፉን ትዘርኡ መሸላ ትዘርኡ እቲ ትዘርእዎ ከመይ ገይሩ ህይወት ዝረክብ ኢሉ ይዝሓቶም መሬት ሓሪሽና ኣብዑር ገርና ሓሪሽና ኣብቲ መሬት ንቀብሮ ኣብቲ መሬት ተቐቢሩ ማይ ምስ ረኸበ ይበቆል ይዕንብብ 30-60 ሚእቲ ከዓ ይፈሪ ኢሎም እሞ እዚ ትሪእዎ ዘለኹም ፍረ እንድሕር ምስ ተቐብረ ምስ በስበሰ ምስ ፈረሰ እንደገና በቂሉ ዓንቢቡ ዕፅፊ እንድሕር ዝፈሪ ኮይኑሲ እቲ ብመልክዕን ምስልን ክርስቶስ ዝተፈጥረ ሰብ ክትንስኡ ክብለኩም ከለኹ ደኣ ስለምንታይ ዘይተቐበሉ ኢሉ ኩሉ ግዜ እታ ናይ ትምህርቲ ሰዱቃውያን መልስን ሰዱቃውያን ኣብዚ ናይ ግዜ ፍትሓት ውን ትንበብ ወንጌል ማርቆስ 12 እንታይ እዩ ዝብሎም መጻሕፍትን ሓይሊ ኣምላኽ ብዘይምፍላጥኩም ትጋገይ ኣለኹም እዩ ዝብሉ ሰብ ሓይሊ ኣምላኽን መጻሕፍትን እንድሕር ዘይፈለጡ እንታይ ዝገብር ትንሳኤ ዝኽሕድ ማለት እዩ ትንሳኤ ተስፋ እንደዘይብሉ ከዓ ሰብ ክፀውም ኣይክእል ክፅሊ ይክእል ሰናይ ክገብር ክእል ካብ ሓጢኣት ክርሕቕ ኣይክእል ተስፋ ትንሳኤና ዘለዓለማዊ ህይወት ኣብ ፅርሃ ጽዮን ኣብታ ሰማያዊት ናይ ሓጎስ ናይ ዘለዓለም ሓጎስ ክንሕጎስ ኢልና ኢና ንፅዕርን ንፅበት መንግስትኻ ትምፃእ ንብል ዘለና ማለት እዩ ስለ ቃላቱ እግዚአብሔር ዝተመስገነ ይሁን ቃል ህይወት ይስማዓልና ህይወት ሓብትና ሕራይ ካልኦት ካብዚ ናይ ሎሚ እንታይ ተማሂርና እንታይ ኣስተንቲና ወይ ዘይበረሃልና ሕቶውን እንተልዩ ሕራይ ክሳብ ዝኾነ ሕቶ ወይ ርእቶ ወይ ኣስተንትኖ እንተልዩ ክሳብ ዝመፅእ ምልክት ክሳብ ዝገብሩልና ኣቦና ኣበይ መላእከ ሰላም ቃለ ማዕዳን ክትገብሩልና ኣቦና ኣበይ መላእከ ሰላም ብክብሪ ናብ ኣውደ ምህረት ትዕድም ኢድ ወፅያ ኣላ ኣቦና ናይ ኣዴና ትረሓስ እያ እሞ ገሊፀና ይኾና ኢለ እየ ሓሲበ መራይ መራይ ራእይ ክብረና ምስጋናን ንኣምላኽ ይኹን ቃል ህይወት እስማዓልና
أبونا أبويا مريتا توما مزمر الزمركي حافتنا تبعس دما زماري ملاختي يسمع لنا زمر له ينبركي ثم كلهم أبزقوا بقى زلهم دما نزي توهاكم تقصتات بمنبابكم حجون تردعنا بعستنتنو تزي تردعنا دما كلنا خون بحطو تساتيفكم تمساكم نخلكم زمان أقلقلتكم يبارخ كبرنا مسكانا أن أملاخ يخون أبا أربعة تشعتين نحنا كمانا زبالة سب كم زخونة سجان نفسن توحيدو كم انت ملكوتو كم زنبرد أنبر كم ملكوتو كتو كم زيت فلين كم زيت لوطان كنو عناتنا أمن نسو أب كله ملوك كنسو بات بسجا زتولدو لدات كسعموت تأذزه سلقالو أملاخنا مسجانا يبصحيو نتا زتنبتون أب فيليبي معرف كلته كاب حمشته كساب تشعته ونقليص والله تمجمريا اتي اب يسوس كريستوس زنبره حساب اباخاتكم دما يهالو نسو بملك املاك نسو نتمعر املاك مخانو كم من زع اي رأيون ملك عباريا وسيدو رؤسو احسره سبوين مسألة بنبراتو كم سب كوينو ترخبه رؤسو كسعمات أتحته كسعمات كأمسكالو كوادا تأززه سلازي كأ أب سماياتن أم مدرن أب تحت مدرن زلو كل بركي بسم يسوس كريستوس من تخم بركخ لسان زبلون نخبري اجزيابي هراب بيلو يسوس كريستوس قويتا مخانو كأمن إيو أملاخ نابلعلو كله لعل زبلو كاب كله سم لعل زبالة سمون ذهبو إلو نحنا كمانا زبالة سب كم زخانة نفسن سجان توحيدو إيو ني اتي سجان نفسن مجمر تالو نملكوت جنا مجمرتا وي مودعتا وي قداماي وي دما دحراي يبلو كنت انت ملكوت خمزنا ورد أنبر كام ملكوتو كتو خمزي تفلين كم زي تلوطن كنو عمنتنا أمن اتي قان نبسن مس ملكوت مستوى هذا كم زي تفلين كم زي تلوطن كنو عمنت نأمن نسو أب كله ملوك كنسو بات بسجاز توهادو لدت كسعموت تأززه ملكوت انتاي ملوك بكل هي أب كله ملوك يو
ንሱ ኣብ ኩሉ ሙሉእ ኩነሱ በቲ ስጋ ዝተወልዶ ልደት ክሳዕ ሞት ድማ እንታይ ኮነ ተኣዘዘ ትዝመተ ኣየና እዩ ስጋ እዩ መለኮት ኣይሓምም ኣይመውት ኣይጠሚ ኣይፀምእ ኣይደክም ኣይቕንዞ ስጋ ግና ሓማሚ ጠማይ መዋቲ ደኻሚ ከም ዝኾነ ሕጂ ብስጋ ዝተወልዶ ልደት ክሳዕ ሞት ድማ ተኣዘዘ እቲ ኩሉ ኣምላክ ከሎ ማዕረ ኣምላክ ከሎ ከም ምንዛዕ ዘይረኣዮ መልክዕ ባርያ ዝወሰደ ርእሱ ዘሕሰረ ንዓና ሰብ ዝመሰለ ብንብረቱ ከም ሰብ ኮይኑ ዝተረኽበ ክሳዕ ሞት ርእሱ ደተሓደ ክሳዕ ሞት ኣብ መስቀል ዝተኣዘዘ እዚ ኩሉ ብድምሩ ዋጋ መን እንተደኣልና ዋጋይ ዋጋኹም እዩ ማለት እዩ ነቲ ብኸምዚ ዘኽበረና ኣምላኽና ድማ ክብሪ ምስጋና ኣምልኾን ስግደትን ድማ ንዘለዓለም ዓለም ንዕኡ ይኹን ሕጂ ኣብቲ ኩሉ ዋጋ እቲ ኩሉ ዋጋ ዝኸፈለልና ንዓና ምዃኑ ተረዲእና ድማኒ እቲ ኣብ ኢየሱስ ክርስቶስ ዝነበረ ሓሳብሲ ኣባኻትኩም እውን ይሃሉ ኢሉ ኣብ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝነበረ ሓሳብ ደሓን እዩ ሓሳብ ጽቡቕ እዩ ሓሳብ ሰላም እዩ ሓሳብ ጽድቂ እዩ ክቡር ሓሳብ እዩ ቁኑዕ ሓሳብ እዩ ሕጂ ንስኻትኩም ድማ እቲ ኣብ ክርስቶስ ኢየሱስ ዝነበረ ሓሳብ ኣባኻትኩም እውን ይሃሉ እዩ ዝብለና እሞ ብሓሳብና ይኹን ብኩሉ ኣናባቡራና ነቲ ንዓና መሲሉ ካብ ሰማያ ሰማያት ወሪዱ ብዘይ ሓጢኣት ኩሉ ዝፈፀመ ዝገበረ ንዕኡ ክንመስል ድማ እግዚአብሔር ኣምላኽና ንኩልና ይሓግዘና ከምቲ ሐዋርያ ቅዱስ ጳውሎስ እውን ኣብ ቀዳማይ ቆሮንጦስ ምዕራፍ 11 ቁጥሪ 1 ከምቲ ኣነ ንክርስቶስ ዝመስሎ ዘለኹ ንስኻትኩም ድማ ንዓይ ምሰሉ ዝበለ ነቲ ጓሳና ነቲ ተበጃዊና ነቲ ፈጣሪና ነቲ ካብ ጸልማት ናብ ብርሃን ዘሰጋገረና ንዕኡ ክንመስል እግዚአብሔር ንኩልና ይሓግዘና ስለ ኩሉ ኣምላኽና ክብሪ ምስጋና ንዕኡ ይኹን ምናልባት ሕቶ ወይ ርእቶ ተዳለና ተሊና ቁርበ 3 ደቂቕ ድኾና ኣለዋና ጥቀመለን ንኽእል ኢና ከምኡ እንተኮይኑ ጸሎት ክንዓጽፎ ማለት እዩ هاي ቃል ህይወት ይስማዓልና ኣቦና መላከ ሰላም ሕራይ ኣቦና ዓድል ሂቦምና ኣለዉ እዚኣ ኣስተንቲነ ወይ እዚኣ ሕቶላትኒ ንብላ እንተላ ነተ ግዜና ክንጥቀም ኣቦና ዓድል ሂቦምና ኣለዉ ክንጥቀም ንኽእል ኢና ዝኾነ ሕቶ ርእቶ ዘስተንትነዮ ተወሰኺ ሓሳባት ተሊ ዝኾነ የለን መስለን ኣቦና ብጸሎት ዕፀውልና ስማ አብ ወወልድ ወመንፈስ ቅዱስ ሃደ አምላክ አሜን ቅዱስ እግዚአብሔር አምላክና እጅውን ነመስግነካ እዚ ማዕድ ዝኸፈትካልና
احنا وانت ساتفت كنكون زقبركنا شخا خام مكرن مسكنا نعخا يكون كمتن مهارو كمتن سمعو كمتن انببو كويننا خلنا بردم أملاخنا نسخ حق ذنا رمان فس قدوس كم إن فريلو نتهم قدسان أبوتاتنا كم نمثللو أما قدخا نقد حق دما إنما لا لسلو قبرلنا نعلم كل دما سلامن دعتن رقعتن محرتنا ورد الله أب حمام زلو كلهم فوسلنا بحزن زلو أصنعنا علنا تجنقهم زلو رفولهم طميم زلو دمان سعلنا تأسرفت حالنا فحزو ولا أكبلنا أوفر زلو خوفر امدحان اتولنا برحوق عب قرباز قشو خما قشو امدحان ملسلنا ولدنا أيام كلهم باريكا قدسكا نتكا قركا عبيلنا املاخنا نتزهب كانا قدما دما كنت قملو منفس كن عبيلو من النتكاف نفلطلو نعاخا خنا لليلو دماسك حق زنا سلام عليك أنا خنا مسكنكا سلام دم حضرنا ترفي وتنا كل دم ايتفلينا يا دا كل دم أملاخنا ودي سمو داتو انت تصبق ايمو موداتا كلنا دم تصبق لنا كابزن نريو نسمعو كل حماق نقر صلال كاودق لنا أب سمايات تنبر ربنا سمكا يقدس من قصتها فقد كان طاب سمايكم دمام دريكم نعليت مقبنا لما حبنا احنا نزودلنا بدلونكم زحدقنا لهم بدلنا أوسانا دقلنا كاب فؤاد احنا ننبر فتنا يتأتونا من قسن حيلين كبرن نزل على يمنات كايما أمين وزت يا مريم ناي قدوس قبريل ملا سلامتا سلام لك اللخو حلنا خدن قليخي بسقا خون دنقليخي أدا إيجاب يرتواد قويتا سراوي سلام لك اللخو سغي كاب عن السبرختي خفرا كرسخم برغي وملي تسأقا ديابيهر مساخي وفسيت داسي والكي أتيات ناصر يلنا نفتو ودخي يسوس كريستوس منتانا حرات لمن لنا أمين افتاوي سري سينا عملاكا ودان ديس كريستوس كان ديكو كان سرياتيات تمساسي أبسا ورد لو ركساتي برهان أنتم أبي قناة وغيدي قناة إدوان ساير قوز أنا ببسمكم كنو فتانون صحاني يرسينس كلوان سميت زيو مهارن كرسس مل عصر تغلتين زيو مهارن كسوس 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 كمان بنت أجزتنا مريم مهارن كرسس مل عصر تغلتين بنت أجزتنا مريم كسوس بنت أجزتنا مريم كسوس بنت أجزتنا مريم مهارن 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 كسوس سجى قويتنا يسوع كريستوسن فورك جابه ربون حبرة منفس قدسن أبلع علينا أبلع على خلقمن أبلع علي أبزل زلنا يبوتان أصفن دربن كويني ورد كبرن إسكاننا أملاك يكون جابير يقبل الله بركليتي قبلنا نخلقكم دما سمنا قلقلتكم يبارك الهيوت يسمع لنا بنات تسأل صلوت تمهللنا يا مهل الاب كن እግዚአብሔር عريقو مع زغرر محرز زورر يقبرلنا استمهرنا يو زنببنا يو قال እግዚአብሔር كا أبلبنا حديرو 30 60 100 سنة يفره كنفر يلونا እግዚአብሔር ቅዱስ فقاد يخونلنا ቅዱስ እግዚአብሔር أملاخنا تاب الساعة زبدحان سلام عكيبو لز قدس قبائع بالسلام جميرنا بالسلام كنفس زرداءنا زدقفنا ناي بحر مسقانا بصحيو نزمت بدحان سلام عكيبو بغمز قدس أقلقلوت كنراخب سناي فقادو يخونلنا نتوم معلتهم سلام معلتي يكبر لكم نتوم ليتنخا سلام ليتي يكبر لنا بسلام يرغبنا سلام حدرو آمين أبوتاتنا يغالي هوت صبو مشتام سينا بروح ليتخا يحضرنا سيبل جبو كلهم تدربيت مدينة عالم بحقوس سلام ترخبنا بحقوس سلام كالوام ليتكبر لنا كلنا ስለዚህ ነበረና ናይ ትምህርቲ ጊዜ እግዚአብሔር ዝተመስገነ ይኹን አለክ ይስማዓልና ብሩክ ለይቲ ቴንክ ዩ አቦታትና ናይ ብሓቂ ፅቡቅ ትምህሩና ኣለኹም ቃል ሂወት የስማዓልና ድሓን ሕደሩ
ቃል ህይወት ይስማዕልና ቦታትና ሓንሕደሩ ኩላህና ቃል ህይወት የስማዕልና ሰላም ለይቲ ቃል ህይወት ይስማዕልና ቦታትና ዕድመን ጥዕና ንሃብኩም ብኽለይቲ አሜን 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 ኩላህና ቃል ህይወት የስማዕልና ለዝነበረና ጊዜ እግዚአብሔር ክብር ይመስገን። ቃል ህይወት ይስማዕልና ብሩክ ለይቲ አሜን እግዚአብሔር ዝተመስገነ ይኹን ንኩላህና ቃል ህይወት የስማዕልና ሰላም ለይቲ ይግበረልና